Thank you. Okay. I think ኣብ ኔክስት እንታይ ሽሙ ክንከይድ ኢና፣ መስርዕ ሒዘ ዘለዉ። ኣብርሄ ዳንኤል። ኦኬ፣ ስማዕ ዶ ኣለኹ? የስ፣ እወ። የቐንየለይ ስኒትና ኔትወርክ። ብቐዳምነት ንሓፍትና ተጋዳሊት ኣበባን ዶክተር ሰላሕን ዶክተር ኣማኑኤልን ንዓኻን ጎይትኦም የመስግን። ብጣዕሚ ኢንፎርማቲቭ ኤንድ ክሊር ቶፒክስ እዩ እዚ ኣርእስቲ እዚ። ዓቢ ኣርእስቲ እዩ እውን። ብፍላይ ድማ ሎሚ ስኒትና ኔትወርክ ንጓል ኣንስተይቲ ተጋዳሊት ዓዲምኩም ብምቕራብኩም ምስጋና ይግባኣኩም። ንዓኣ እውን ከምኡ የመስግና። ምኽንያቱ ከማና ደቂ ተባዕትዮ ተቓሊሰን እየን፣ ግቡአን ዝገበራ እየን። ደቂ ኣንስትዮ ብዙሓት ምሁራት ንፉዓት ኣለዋና። ስለዚ ንድሕሪ ሕጂ እውን ደቂ ኣንስትዮ ዓዲምኩም ኣብ መድረኽ ብከምዚ ሕጂ ሎሚ ጌርኩሞ ዘለኹም ንክትቅጽሉ እዚኣ ለበዋ እያ። ካልእ ብጣዕሚ ዘመስጥ ኣርእስቲ እዩ። ካብቲ ዶክተር ሰላሕ ዘቕረቦ ሓደ ነጥቢ ነይሩ፣ ንሱ ድማ we need to avoid revenge። ብጣዕሚ ኣድላይት ነጥቢ እያ፣ ብጣዕሚ ኢምፖርታንት ነጥቢ እያ። ኣብዚ I agree with him። ኣብዚ ግን ሓደ ኮመን ኣንደርስታንዲንግ የድልየና። ከም ቶፒክ ወሲድካዮ ነዚ ክትካታዓሉ ዘለካ እዩ። ንኣብነት ዓንተቦይ ዶክተር ሰላሕ ኣቕሪቡ ነይሩ፣ እቲ ኦርጋናይዜሽንስ እቲ ፓርቲስ ባዕሉ ተበግሶ ክወስደሉ ኣለዎ በሃላይ። ኣነ ግን ብኣንጻሩ እንታይ ይብል፣ እዞም ምሁራት ሕጂ ኣብዚ ስኒትና ትመፁ ዘለኹም ተቕርብዎ ዘለኹም ኣርእስትታት ኢኒሻቲቭ ወሲድኩም ነዞም ሰልፍታትና ዘለዋ ውድባትና ዘለዋ ፖለቲካውያን ማለት እዩ ኣስተምህሮ እንተትብዎም ከማን ከመይ ጽቡቕ ነይሩ በሃላይ። ስለዚ እዚ ኣቮይድ ሪቨንጅ ዝበልካያ ዶክተር ሰላሕ I agree with you, it is very very important። ምኽንያቱ ኣነ ብርእይቶይ ኣብዚ ኤርትራዊ ሰልፍታት ይኹን ውድባት ዓቢ ፖለቲካዊ ፍልልያት የልቦን። እዚ እምንቶ እዩ። ምኽንያቱ ኣነ እውን ተጋዲለ ኣብ ፖለቲካ ጸኒሐ ንብዙሕ ዓመታት። እቲ ዘሎ ጸገም ኣብ ውደባ፣ ኣብ ውልቃዊ ጽልእታት፣ እከለ ከመይ ገይሩ ኣብ መሪሕነት መጽእ፣ ኣነ ዘይመጽእ፣ እዝን ወዲ ክንድዝን እዩ። ስለዚ እዞም ምሁራት ሓላፍነት ወሲድኩም ከምዚ ሕጂ ኣብ ስኒትና ኔትወርክ ተቕርብዎ ዘለኹም ኣስተምህሮ ነዞም ሰልፍታትን ውድባትን ከምኡ ዓዲምኩም ሓደ ዓይነት ኣስተምህሮ እንተትብዎም ከማን ምናልባሽ ኣብዚ ናይ ኮመን ኣንደርስታንዲንግ ክንበጽሕ ንኽእል ኢና እሞ ሽዑ ግዲኦም ተረዲኦም ሓላፍነት ወሲዶም ምናልባሽ ኣብቲ ዝመጽእ ዘሎ ኤርትራ ንጽበያ ዘለና ብተስፋ እዚ ናይ ሪቨንጅ ምውሳድ ዘይምውሳድ ኣብኡ ግደ ክጻወቱ ይኽእሉ በሃላይ እየ። ካልኣይ እዚ ናይ ዶክተር ሰላሕ እዚ ናይ ኮንሰንሽናል ዲሞክራሲ ኣቕሪብካ ነርካ፣ እዚ እውን ከምኡ በሃላይ ኣነ ዓቢ ኣርእስቲ እዩ፣ ብጣዕሚ ኣገዳሲ እዩ። ምኽንያቱ ከምቲ ዝበልካ ሶሻል ሃርሞኒ ኣለዎ። ግን ሕጂ እውን እዚ ብሓላፍነት ወሲድኩም ዓንተቦይ ጎይትኦም ጠቒሱ ነይሩ መስለኒ። ንሕና ኣነ ድማ ምስኡ ዝሰማማዕ እዚ ስኒትና ኔትወርክ ብዙሕ ኣስተምህሮ ገይሩ እዩ፣ ግዝያውን ዘይግዝያውን፣ ንመጻኢ ዝጠቅምን ንሕጂ ዝጠቅምን። እዚ እውን ሕጂ ከም ኣርእስቲ ተወሲዱ ብፍላይ ምኽንያቱ እዞም ፖለቲካውያን ውድባት ሰልፍታት ተቓሊሶም እዮም፣ ክነመስግኖም ክነኽብሮም ኣሎና። ግን ኣብ ሓንቲ ኣይተዓወትናን። ከምታ ሓፍትና ኣበባ ክትብላ ዝጸንሓት ሓድሽ ኣተሓሳስባ፣ ሓድሽ ውደባ፣ እቲ ናይ ቅድሚ ሕጂ ቃልሲ ዝነበረ ብኡ ኣገባብ ንኸይድ ኣለና። ስለዚ እዚ ኣስተምህሮ እውን ንዕኦምስ እንተዝወሃብ ከመይ ጽቡቕ ነይሩ በሃላይ እየ። ብዝተረፈ የቐንየለይ፣ ብጣዕሚ ተሓጒሰ ኮሪዐ ኣለኹ። ክብረት ሃብካ ኣብርሃ ሓወይ። እቲ ዝበልካዮ ኩሉ ከዓ ኣብ ቦትኡ ኮይኑ፣ መዓት ፖለቲካዊ ኣብ ውድባት ዘለዉ ከምዚ ዓይነት ክእለትን ኣስተምህሮን ዝህቡ ከም ዘለውና ዘይምዝንጋዕ ሓቅኻ። ይኹን እምበር ዓንተቦይ ዶክተር ኣማኑኤል መንሽን ዝገበራ ከዓ ክሓልፋ ዶ ገለ ኢለ ነይረ፣ ግን ዳርጋ ኣብ እንፈጥሮ ሕጊ ዝምርኮስ እዩ እቲ፣ ኢን ፕሪንሲፕል ኣነ ከምኡ እየ ዝሰማማዕ። ኣብ ዝኸደ ኣብ ዝደልዮ ቦታ ከይዱ ኤርትራ ክመረፅ፣ ግን ከዓ ምስ ሕጊ ኮንስቲቱሽን ናይቲ ሃገር ዝተኣሳሰር ምዃኑ ዘይምዝንጋዕ። Thank you. ኔክስት መንገሻ ሓወይ። ኣንሚዩት። መንገሻ I don't think there is any መንገሻ። ወፂኡ ኣሎ? ኦኬ፣ ኦኬ፣ ሓራይ። ጴጥሮስ ኢኻ ድሕሪኡ። I think ግርማይ ነይሩ። ግርማይ ድሕሪ ዕቑባይ እዩ። ኦኬ፣ ኦኬ። ኦኬ፣ የቐንየለይ ጎይትኦም። In fact, I'm very, very grateful። ኣቀራርባኹም ዓጊበ በቀራርባኹም። እዚኢታት ተዝቕፅል ነይሩ ንብዙሕ ሰብ፣ ንሕና ሕጂ ቁሩባት ኢና፣ ክንደይ ኢና ንኸውን? 30ን ገለን እዩ። ኣብ ዝበዝሐ ህዝቢ ተዝበፅሕ ነይሩ ብጣዕሚ ብጣዕሚ ኣገዳስን ትምህርታውን እዩ። ብሕልፊ ሳልሕ ጂሚ፣ እዚ ኩሉ ኣርእስታት ብሓደ ጠሚርካ ከተቕርበልና ከለኻ ብጣዕሚ ዘድነቕ እዩ። ዝኾነ ኮይኑ እቶም ካልኦት ድማ ኣበባ ገርም እዩ። ካብ ቴፕ ዝመፀ ዝመፅእ እዚ ኩሉ ሓሳባት ብሓንሳእ ኣውድቕ ኣውድቕ ከተብልዮ ከለኻስ ገሪሙኒ። መምህር ክትኮን ኣለኪ፣ ፕሮፌሰር። ብዝኾነ የቐንየልና ኩልኹም። ኣማኑኤል ምሕረተኣብ very experienced ኢለ ካብዚ ከምዚ። ብዝኾነ ኣነ ሓንቲ ሕቶ ኣለሃኒ፣ ንእሽቶ ሕቶ እያ። ንሳ እንታይ እያ? ንሳልሕ ጂሚ እያ። ሳልሕ ጂሚ፣ ሓንቲ very ኣገዳሲት እዋናዊት ዝኾነት ነጥቢ ኣልዒልካ ኣለኻ። ንሳ ከዓ እንታይ እያ? ናሽናል ኣምብሬላ ከም ዘድልየና እዩ። ኣብዚ ህፁፅ ግዜ እዚ የድልየና እዩ። ግን እዚ ነገራት እዚ ዳርጋ ኩለን እተን ውድባት ይኹና እተን ሲቪል ሶሳይቲ ነዚ ነገር እዚ ተረዲአን ብዙም እናገበራ ብዙሕ ግዜ ወረቓቕቲ እናቕረባ ይዘራረባ ኣለዋ። እዚ ብጣዕሚ ዘሐጉስ እዩ። እቲ ሓንቲ ዘላ እንታይ እያ? ናይ ግዜ ጉዳይ እዩ። ሕጂ ዳርጋ ዚና ኩነታት ኣብ ኢትዮጵያ ዘሎ ብኩናት ዝውዳእ ዘሎ እዩ ዝመስል። ንሕና ግን ኣቐዲምና እቲ ኣብ ደገ ዘሎ ሓደ ዓይነት ኣምብሬላ ጌርካ ንሕና እውን ኣብቲ ዝኸይድ ዘሎ shape the destiny of Eritrea ንሕና ሰይ ኣለና፣ ድምፂ ኣለና። ስለዚ ምስ በዓል ኣሜሪካ ምስ ገለ ክንዘራረብ ክንክእል ኣለና። ከምዚ ክንገብር ድማ ሓደ ናሽናል ዝኾነ ኣምብሬላ ክህልወና ኣለዎ። እቲ ኣንፎርቹኔት ዝብላ ኣብ ዘረባ ጥራሕ ኢና ዘለና። ምሕረተኣብ ሕጂ፣ ዶክተር ምሕረተኣብ እታ ላስት ዝገበራ ነይራ። ንሱ ከም ፋሲሊቴተር ንኩለን እተን ናይ ፖለቲካ ኹና እተን ናይ ሲቪል ሶሳይቲ በጃኹም ንዕኑ ፋሲሊቴት ጥራሕ ክንገብር፣ ካልእ ንሕና እንተኣሽሙ ዘብሎ የብልና፣ ፋሲሊቴት ጌርና ከነራኽበኩም ዝብል። ግን ኣነ እንታይ ኣስተውዒለ ኣብዚ ኣብ ገሊኡ ገሊኡ ብሓደ ክሰርሑ ዳርጋ ከቢድ ኮይኑ ተሰሚዕኒ። ምክንያቱ ናይ ገሊኡ ወይ ፐርሰናሊቲ ኹን ወይ ድማኒ ዝበዝሕ ኣረኣእያ፣ ንኣብነት ሕጂ ከም ኣብነት ከምፀልኩም እዚ ሓደ እንታይ ኣሉ ናሽናል ኤሪትራን ኮንግረስ ዘይንገብር ዝብሉ ኣለዉ። ሓደ ድማ እንታይ ኣብሉ ጋቨርንመንት ኢን ኤግዛይል። እዚ ንኣብነት ኣይቃዶን እዩ ኮይኑ እዩ ረኺበዮ። ሕጂ ክሓትት ደልዮ እንታይ እዩ፣ እንታይ እንተኣሽሙ ኣለዎ፣ እንታይ ሕፅረታት ኣለዎ፣ እቲአን ዝሰማምዓ ዘበላ በይነን ከይደን ንብገሳ፣ እተን ካልኦት ድማኒ ናተን ሒዘን ይብገሳ። ክልተ ተኮይና ኣብ መጨረሻ ሰብ ዝዓስሎ ነቲ ዝመስሎ እዩ። ስለዚ ክልቲአን ከማን ክዘራረባ ክእላ እየን እሞ ስለምንታይ ነቲ ግዜ ነቐትሎ ኣለና ምእንቲ ልክዕ ንኩሉ ዝጥርንፍ መታን ክንገብር። ኣብ ዝኾነ ይኹን ገድሊ ኹን ኣብ ዝኾነ ይኹን ፖለቲካ ኩልኻ ሓደ ኣይትኸውንን ኢኻ። ዝረኣ እንተኣሽሙ ኣለዋ፣ ውድባት ኣለዋ፣ በዚ ናህና ጥራሕ ተኸባበር። ንኣብነት ሓደ ከምዚ ዝብል ሕራይ ብኡ ኺድ፣ በቲ ትኣምነሉ ኺድ፣ እቲ ሓደ ከዓ ከምኡ። ስለዚ ከምኡ ጌርና ተዓፅና ዶ ይሓይሽን? ግዜ ይቕልበና ኣሎ፣ ይቕድመና ኣሎ። ንሕና ድማ እንድዒ እናተዘራርበና ነንሕድሕድና እቲ ግዜ ተሓሊፉ ፅባሕ ከጣዕሰና እዩ። ምክንያቱ ኣብቲ ዝኸይድ ዘሎ ድምፂ ከይሃብና፣ ድምፂ ህዝብና ከይሃብና፣ ናህና ርእይቶ ከይሃብና እንተሓሊፉ ይተሸ እዩ። ስለዚ እንታይ ኣለዎ ንጂሚ ንሳልሕ ሕቶይ፣ ከምኡ እንተኸደስ እንታይ ይመስለካ? ሓደ ዘይኮንካ ከምዚ ትብሎ ዘለኻ ሲ ዳርጋ ክልተ ዋላ ሰለስተ ተኾነስ እንታይ እንተኣሽሙ ኣለዎ? Thank you. Thank you. By the way, ኣእዳው በዝሕ ስለ ዘሎ፣ ቅድም እኳ ኣይፈራህኩን ነይረ፣ ሕጂ ቁሩብ ፈርህ ኣለኹ። ምስ ናይ ግዜ ኣብ ግምት ምእታው እናሕፀርኩም እንተበልኩሞ ዝገይረ ሃብኩም። ክትምልስ ዶ ዶክተር ሰላሕ? እወ፣ እወ፣ እወ። እዛ ጴጥሮስ ኣልዒልዋ ዘሎ ነጥቢ ብጣዕሚ ፅብቕቲ እያ። ኣነ ቅድሚ ሕጂ እውን ተዛሪበላ ነይረ። ሕጂ ከምዚ ዝረኣየኒ ዘሎ ራፍሊ ማለት እዩ፣ ሰለስተ ብሎክ እዩ ዘለና። ሓደ እቲ ENDC ማለት እዩ። ካልኣይ ብሎክ እውን ኣሎ፣ እቲ ካብ ህዝባዊ ግንባር ዝወፀ ተቃውሞ ክትብል ትኽእል። ሳልሳይ ድማ ናይ መንእሰያት ኣለዉ። ሕጂ ንኩሎም ኣብ ሓደ ኣምብሬላ ክተምፅኦም እወ ኣሸጋሪ እዩ፣ ነዊሕ ግዜ እውን ወሲዱ። ኣነ ብኣ ምስኣ ዝሰማምዕ እየ። ግን ናሽናል ኦቶሪቲ ክንብል እንከለና ካብዞም ኩሎም ወከልቲ ወፂኦም ሓደ ቦዲ ክገብሩ እንድሕር ክኢሎም ፅቡቕ እዩ። ዋይ ኖት? ሕጂ እቶም ንመንእሰያት ዝውክሉ ኣለዉ፣ ነቲ ካልኣይ ዓብዪ ብሎክ ኮይኑ ዘሎ ምናልባት ሕጂ ይኣክል ክትብሎ እውን ትኽእል ኢኻ ማለት እዩ። እሱ ሓደ ብሎክ እዩ። ሳልሳይ እቲ ቀዳማይ ዝነበረ እዩ፣ ንሕሱ እውን ENCDC ኣሎ፣ እቲ ባይቶ ማለት እዩ። የስ፣ ኩሎም ኣብ ሓንቲ ንክመፁ ነዊሕ ግዜ ክወስድ እዩ፣ እሰማምዑ እውን ኣይመስለንን እዩ። በበይኖም ኮይኖም ነናቶም ወከልቲ ኣምፂኦም፣ ግን there is no reason ሓደ ናሽናል ኦቶሪቲ ዘይፈጥሩሉ ምክንያት የለን። ኣነ ከምኡ በሃላ እየ። ድሓር እዚ ናሽናል ኦቶሪቲ እሶም ኮፍ ኢሎም ወከልቲ ናይ ብዙሕ እንድዮም፣ ንሶም ድሓር ባዕሎም ክመርፁ ክእሉ እዮም። መን እዩ ናይ፣ ምክንያቱ እንድሕር ሓደ ቦዲ እንተዘየሎ ንመን ኢኻ ትዛረብ? ብሰለስተ ኣቕጣጫ ዲና ክንከይድ? ስለዚ እቲ ብሮድ ቤዝድ ኮንሰንሰስ ክንብል እንከለና እንታይ ማለት እዩ? ኩሎም ሰብ ሓደ ኣምብሬላ መፂኦም ካብኡ መሪሕነት ከውፅሎም ኣይኮነን ትበሃህላ። እንታይ ደኣ ዘን ብሎክስ ዘለዋ ነናተን ወከልቲ ምፅአን ሓደ ናሽናል ቦዲ ንክፈጥሩስ እንታይ ሽግሩ? ኣነ ከምኡ በልኩ። ኩሎም ብሓንሳብ ኣብ ሓደ ኣምብሬላ ይኹኑ ይብል የለኹን። ኢሳያስ። Thank you። ክብረት ሃብ ሓወይ። ጎይቶማይ፣ እዚኣ ጉዳይ ሲ ቁሩብ ታሽሙ ዶ ክንገብራ? ምክንያቱ እታ ተንኪፍዋ ዘሎ ናይ ጳውሎስ ሲ፣ ናይ ጴጥሮስ ማለት እየ። ንኩሉ ከም ኣብ ምንታይ ተበፂሑ ምፍላጥ ኣገዳሲ ይመስለኒ። ምክንያቱ እቲ ዝበሃል ዘሎ ሰብ መስርሕ ስለ ዝኾነ፣ እቲ ቅሪብዎ ዘሎ እውን ከም ኦፕሽን ኣብ ዳሕራይ ክመፅእ ስለ ዝኽእል፣ ግን እንታይ ተበፂሑ ዘሎ ምፍላጥ ንእሽተይ ኩትም ከብለላ እንድሕር ፍቂድካ ኣለ። ሂድ በል፣ ቀፅል። ኦኬ፣ ሕጂ እንታይ እቲ ዘሎ፣ እተን በርጌሳዊ ማሕበራት እንበለን ወይ እውን እተን ናይ ፖለቲካ ማሕበራት፣ እተን ሲቪክ ማሕበራት ዝበሃላ ኩለን ሲ ነናተን ወረቐት ኣቕሪበን ኣለዋ። ነናተን ኣቕሪበን ስለ ዘለዋ ከምቲ ዝበልካያ ከዓ ፍልልያት ኣሎ። ስለዚ እቲ ፍልልያት ኣሎ ኢልካ ጥራሕ ደይኮነሲ ክዛረብሉ እሞ ኖ ኖ ንሕና በይናቶም ንሰማማዕ በዚኣ ክንከይድና እንድሕር ዝብሉ ኮይኖም ሓደ ፍታሕ እዩ። ነቲ ስራሓቶም ኣፅቢቦም እንድሕሪ ክኸዱ እንድሕሪ ኮይኖም እውን ዝበለፀ እዩ። ካብኡ እቲ ናይተን በርጌሳዊ ማሕበራትን እተን ናይ ፖለቲካዊ ማሕበራትን ከዓ ምስ ተሰማምዓ እቲ ዝቐለለ ምስተን ውድባት እውን ክኸዳ ክእላ እየን። እተን ውድባት ንገዛእ ርእሰን ፍልልያተን ኣፅቢበን ናብ ሓደ ይመፃ ስለ ዘለዋ፣ ኣብ ክንዲ በበይንኻ ምስሓብሲ፣ እንታይ ኢና ርኢና ኣብቲ ከምቲ ኩላትኩም ተሳቲፍኩም ነበርኩም ኣብ ክልተ ዓበይቲ ነጥብታት ተሰማሚዖም። እንታይ እተን ዓበይቲ ነጥብታት ዓበይቲ ዘለዋ? ናይ ኩላትና ፀላኢ እዚ ስርዓት እዚ እዩ፣ ብዝኾነ መንገዲ ክእለ ኣለዎ ሓደ። ካልኣይ ከዓኒ ንሕና ብሓንሳብ ስለ ዘይተወደብና ብሓንሳብ ከዓ ንስሕብ ስለ ዘየለና ኢና ክንሰርሕ ዘይክእል። እዚኣተን ብሸሞንቲአን እተን ኣብኣ ዝተሳተፋ ዝቐረባት እየን። ካብኡ ፕሮሲጀርስ እዩ። ፕሮሲጀርስ ከዓ ንሕና ናብ ማእከል ክንመፅእ ብሰሜን ጌርና ናብ ማእከል ክንመፅእ ኢና፣ ኖ ንሕና ብደቡብ ጌርና ኢና ናብ ማእከል ንመፅእ፣ ኖ ንሕና ብምብራቕ ጌርና ኢና ናብ ማእከል ንመፅእ ኮይኑ እዩ ዝረኣየኒ ዘሎ። እሞ ዕድል ሂብካ ይዘራረቡ እሞ ፈፂምካ የሰርሕን እዩ ዝበሃል እንተኮይኑ ከዓ ኔጎሽዬሽን እዩ፣ ወላ ሓንቲ ፀገም የብሉን። ስለዚ ሲ ከይተበገሰት ምብርዓና ፅብቕቲ ኣይኮነትን ማለተይ። ቅድሚ ሕጂ ክንሰርሖ ዝፀናሕና ኣብ ዝተፈላለየ ዓድታት ከምኡ እንድዩ፣ ፍልልያት ኣሎ። እቲ ዘቀራርበካ ዶ ተምፅኦ፣ እቲ ፍልልያትካ ኸ ተፅብቦ ትፍትን። ስለዚ እቲ ፍልልያት ኣብተን በርጌሳዊ ማሕበራትን ኣብተን ፖለቲካዊ ማሕበራትን እተን ንስልጣን ደይወዳደራ ኣብ ሓደ ክመፃ እንተኽኢለን፣ እተን ፖለቲካዊ ማሕበራት ከዓ ንስልጣን ዝወዳደራ ከዓ ናታተን የፅብብኦ ስለ ዘለዋ ንኩሉ ምፅኢካ ኣብ ሓደ ክዝረብ ይኽእል እዩ። ስለዚ ካብ ኩሉ ዝተዋፅአ ሓደ ኢንክሉሲቭ ዝኾነ ስራሕ ክመፅእ ግን ኣገዳሲ እዩ። እንተዘይኮይኑ እንድሕሪ ኖ ኖ እተን ዝሰማምዓ ጥራሕ ግዜ ድልየና እዩ ኢልካ እንድሕር ኮይንካ እንደገና ብሎክስ ኢኻ ትፈጥር ዘለካ። ስለዚ ብሎክስ ክነጉድል ኣለና ዝብል ርእይቶ እዩ ዘለኒ። የቐንየለይ። Thank you ዶክተር ኣማንኤል። ሓወይ ዕቑባይ ኖ ኖ ኖ ከመይ ጌርካ ንግርማይ ቅድሚኡ ትብለኒ ይብለኒ ኣሎ እሞ go ahead ግርማይ ሓወይ። ወዘ ሚካኤል ሓባባ። እዛ ባይቶ ናብ ዓድና ጌርካ ጎይትኦም ኣይ ቅድመይ ስገይ ስጋ። ደሓን ከይለምደኒ ኢሉ እዩ ማለት ሓንሳብ ኣብዚ ማይክሮፎን ገፆም ምስ ኣቕረቡን እናልካ ምዳፎ ኣብየ ስለ ዘለኹ ይመስለኒ ቁሩብ ሓፋር እየ ነይረ። ደፊኦም ደፋፊኦም እዮም ኣትዮም ንበዓል ንሱ። ሕጂ ንሱ እዩ ዝኸውን። ብዝኾነ ኣነ እንታይ ክብል ደልየ ሓደ ክልተ ነጥቢ ከቐምጥ ደልየ። ሓደ ኣብቲ ኮንፍሊክት ኮዝስ ዝበሎ ዶክተር ብጣዕሚ ኣነ ፅቡቕ ኣቀራርባ፣ ግን ከዓ ምስኡ ገለ ነገር ውስኽ እንተበልና ማለት ኤክስፕሊሲትሊ ኢልዎ ክኸውን ይኽእል እዩ ወይ እውን ኣነ ሓሊፉኒ ክኸውን እዩ። ግን ኣነ እንታይ ክብል ደልየ ሓደ ካልኣይ እውን ናሽናል ሪሶርስ ኮንፍሊክት እውን ኣሎ። እዚ ዓብዪ ፀገም እዩ ብፍላይ ኣብ ኣፍሪካ። ምክንያቱ እቶም ማለት ተባኣስቲ ሓይልታት ኣብ ዝህልውሉ እሞ ከዓ ሪሶርስስ ምስ ዝህሉ ብቲ ሃገር ነቲ ናቶም ወተሃደራት ፋንድ ክገብርዎ ስለ ዝኽእሉ እቲ ኮንፍሊክት እቲ ሲቪል ዎር ይቅፅል። ፅቡቅ ኣጋጣሚ ኮይኑ ኤርትራ ደሓን ብዙሕ ሪሶርስስ የብልናን ክህልወና ምደለና ግን ኣብዚ ዘእቱ እንተ ደኣ ኮይኑ ይትረፈና። ግን ከም ምሳሌ ኮንጎ ክንወስድ ንኽእል ኢና። ማለት ናይ ወፃኢ ብረት ዝገዝእሉ ወይ ፋንድ ዝገብሮም ኣይደልዩን እዮም። ነፍሲ ወከፍ ጉጅለ ነቲ ንሱ ዝሓዞ ናሽናል ሪሶርስ ሃገር ብዝሒ ስለ ዘሎ ብኡ ገይሩ ፋንድ ይገብሮ ነቲ ውግእ ማለት እዩ። ስለዚ እዚ ፀገም እዚ ኣሎ። ከምኡ እውን ሎሚ ኣብ ሱዳን ኣብዚ እዋን እዚ እዚ ናይ በዓል ሕሜቲ እንተ ደኣ ርኢናዮ ናይ ጎልድ ማይንስ ገለብቲ ደቡብ ስለ ዝውንን ሓደ ዓቢ ፀገም ኮይኑ ኣሎ እምበር ከም ክስታያት ነቲ ሪሶርስስ ናቱ ኣንቂፆም ጠጠው ከብልዎ ይኽእሉ ነይሮም ይኾኑ። ስለዚ እዚ ናሽናል ሪሶርስ ኮንፍሊክት ሓደ እዩ ይብል ኣነ። ከምኡ እውን ብመሬት እውን እንተ ደኣ መፂና ንዑ ዝመሳሰል ክህልወና ይኽእል። ንገዛእ ርእሱ ሎሚ ኣብ በዓል ኢንገሰና ኣብ በዓል ጁባለ ኑባ መጥለባዊ ወይ ጠለባዊ ሕቶ እዩ ነይሩ እቲ ናይ ክስታይ። ግን እቲ መሬት ንገዛእ ርእሱ ከም ናሽናል ሪሶርስ ስለ ክስታይ ዝበሃል ብካልኦት ስለተታሕዘ ኣብ ገሊኡ ገሊኡ ቦታታት ወረ ህፃናት ናይ መሬት ወነንቲ ኮይኖም ብስም ኣቦታቶም ገለ ስለ ዘለዎም እቲ ስለተፃበበ እቲ መሬት ካብ መጥለባዊ ሕቶ ንገዛእ ርእሱ ናይ ኣይደንቲቲ ሕቶ ኮይኑ ኣብዚ ቦታታት እዚ ሕጂ ብበዓል ማልክ ዓጋርን ዓብድልዓዚዝ ኣልሑሉን ዝምራሕ እታ ሽሙታት ናይ ኣብቲ ማለት ይድለ ይኸውን ኣይድለን ይኸውን ኣይፈልጥን፣ ግን ናይ ኣውቶኖሚ እንታይ ሽሙ በፂሑ። ስለዚ እዚ እውን ክንጥንቀቐሉ ዘለና እቲ ናይ መሬት ጉዳይ ክብል ደልየ። ካልእ ምስኣ ኣተሓሒዘ ክብላ ዝደለኹ ንገዛእ ርእሱ እቲ ባድ ኔቦር ወይ ባድ ጎቨርናንስ እንተ ደኣ ኣሎ ኮይኑ እቲ ኔቦር ናካ እዚ እውን ሓደ ካብቲ ፀገማት ይኸውን። ስለዚ እዚ ኣሎና ማለት ዘይኮነ ሕጅ ከይመፀ መንገዲ ውሕጅ ፅረግ እንድዩ ርኢናዮ እንተፀናሕና ኣነ እንድዒ ከምኡ ክብል ክምልኣለን ደልየ እምበር ዝጎደለ የሎም። ብዙሕ ይገሊፅ እዩ ዶክተር ጅምዕ። ካልእ ክብሎ ዝደሊ ቴክኒካል እንታይ ሽሙ ክኸውን እዩ። ኣብታ ኮንሴሽናል ዴሞክራሲ ዝበላ ኣነ ማለት ፅቡቅ እዩ። ሎሚ ኮንሴሽናል ዴሞክራሲ ዝሰምዕ ናን ፓርቲሳን ዴሞክራሲ ትሰምዕ፣ ግን ከዓ ኣብ ካልእ ደኾን የእትወና እዚ ከዓ ትብል ትፈርህ ክሰፍሕ ትደልዮ። ስለዚ እንታይ ክብል ደልየ እቲ ናን ኮንሴሽናል ኣነ ኣብቲ ሪጂዮናል እንታይ ሽሙ መረዲእ ኣረብ ሊግ እንተ ደኣ ርኢናዮ ብኮንሴሽናል ስለ ዝወስድ ውሳኔ ኣብ ውሳኔ ዘይምውሳድ ነቢሩን ይነብር ኣሎ። ከምኡ ደኾን የጋጥመና ብሃገር ደረጃ ይፈልጥን እየ እቲ ናይ ስለዚ ነዚኣ ቁሩብ ትንክፍ እንተበለልና ዶክተር ሳልሕ ጅምዕ። ብዝተረፈ ፅቡቅ ምሸት፣ ፅቡቅ ኣስተምህሮ፣ ብዙሕ ቀሲመ ኣለኹ ብወገነይ። ነቶም ክልቲኦም ሙተዳክሊን ከዓ ተጋዳሊት ሓፍተ ኣበባ ከምኡ ዶክተር እውን ብዓብኡ ከዓ ንሳልሕ ጅምዕ ብጣዕሚ የቀኒየልና ይብል። ወዲአ ኣለኹ፣ የቀኒየለይ። Thank you ግርማይ ሓወይ። ኣብዚ ሳይንስ ማዕቢሉስ ክሎኒን ዝብልዎ ገለ ቅድሚ 10 ዓመት ድዩ 20 ዓመት ክዛረቡ ሰሚዐ ነይረ። ኣነስ እቶም ከምኡ ክሎን ዝኽእሉ እንተዝረኽቦም ዋላ ገንዘብ ምኸፈልኩ ሓሙሽተ ግርማይ ክገብሩልና። የቐንየለይ። ርእሲ ኣግዲፍካሉ ኣለኻ ሕጂ ንስኻ። Okay, next ዕቑባይ። ጎይቶም። ሓወይ። እወ፣ እታ briefly እታ ናይ consociational democracy ቤት ቤት ክዛረበላ ዶ? እወ። እወ፣ ሽክራን ግርማይ። እታ ናይ resources conflict እሳ ፅብቕቲ እያ፣ ረሲዓያ ነይረ። ግን ኣብታ ናይ environmental degradation ትብል ምስኣ ቁርብ ምናልባት ኣምፂናያ ነርና ማለት እዩ። Why consociational democracy ዝበሃል፣ ኣብኡ ቅድሚ ሕጂ እኮ presentation ጌርና ነርና፣ እሱ ንውሕ ዝበለ እዩ። ግን እንታይ ማለት እየ መስለካ፣ ሕጂ ብዙሕ መፅናዕቲ ኣሎ ድሕሪ conflict፣ ድሕሪ dictatorship፣ እቶም ኣካላት ናይ ሕብረተሰብ ሲ ኣብ ስምምዕ ንክበፅሑ ሽግር እዩ። ሕጂ እዚ ከምዚ broad based political parties ንብሎ ዘለና እንተረኣኻዮ ወከልቲ ናይ ህዝቢ ይኮኑን፣ ወከልቲ ናይ ህዝቢ ይኮኑን። ከመይ እቶም ወከልቲ ናይ ህዝቢ ክምረፁ እዮም ዝብል ሕቶ፣ እዚ ዓብዪ ሕቶ እዩ። Hopefully ብቀቢላ ኣይኮነን፣ ግን ብ regional ክኸውን ማለት እዩ። Regional ክትብል ከለካ ከዓ it's a kind of decentralized system ማለት እዩ። ግን ናይ ፖለቲካ parties ኣብ for power competition ክገብሩ እንድሕር ኮይኖም ኣብቲ ድሕሪ conflict ሓጋዚ ይኮነን። ምክንያቱ እቶም ናይ ፖለቲካ ፓርቲ ኩሉ ግዜ ኣብ ስልጣን ንክመፁ እዮም ዝሓስቡ። ግን እቲ ብስምምዕ ዝግበር እንታይ ማለት እዩ? ኩሉ ብግምት ኣቱ ማለት እዩ። እቲ ኣካላት ናይ ሕብረተሰብ minority ኣለዉ እንድዮም። Rule of majority እንድሕር ኢልና እቶም minority ድምፂ ክህልዎም ኣይኮነን ማለት እዩ። እቲ ሕጊ እውን ፅቡቅ ገይሩ ተሰሪዱ የለን ኣብቲ ሃገር። ስለዚ ገሊኦም ዘይፍትሓዊ ኣገባብ ክርከብ ይኽእል ማለት እዩ። Yes፣ ከምቲ ግርማይ ዝበሎ እቲ consensus ንክትበፅሕ ሲ ሰሓቦ ጉተቶ እዩ። ግን ንሱ እዩ ዝሓሸ። ምክንያቱ እቲ ኩሉ ኣካላት ናይቲ ሕብረተሰብ ሲ ድምፂ ኣብቲ national parliament ድምፂ ከም ዘለዎ ይስምዖ፣ ዝማጎተሉ ኣሎ። ስለዚ እዚ ንሰላም ክሕግዝ ይኽእል እዩ። ኣነ I had ከምዚ slides ኣለኒ፣ ግን ግዜ የለን። ግን እታ consociational democracy ብኸመይ ኣገባብ እቶም ወከልቲ ከመይ ይምረፁ ዝብል ካልኣይ ግዜ ዓብዪ lecture እዩ። ኣነ ከም Thank you, thank you ዶክተር ሰላሕ። Obviously ዴሞክራሲ መዓት ፀገማት ኣለዎ፣ ግን እቲ ዝሐሸ ስለ ዝኾነ ጥራይ ዴሞክራሲ ንብል እንዲና። ኣብቲ ዓይነት ዴሞክራሲ ከዓ ሓደ፣ ማለሽ ክልመቲ፣ ሓደ ዝፍጥ ካብቶም ኣሽሓት ኣብቲ ኣኼባ ኩልን ኣቢሉካ consensus እንተኢልካ ኩልን ኣቢሉካ ከም ዝተርፍ ከዓ ገለ ስለ ዘሰንበደና ንፈርሃ ኢና እምበር ካብኣ ጥዕም የለን። Thank you። እቲ ግደይ ወሲድየ ኣለኹ። ዓብዱ next። Alright፣ ሰላም፣ ይስማዕ ዘለኹ? እወ። Alright፣ ብቐዳምነት ሰላምታይ ንዓኻ ኣቶ ጎይቶም ኣላይ ልዝብ፣ ከምኡውን ዶክተር ስራሕ፣ ከምኡውን ዶክተር ኣበባ፣ ዶክተር ኣማኑኤል። ብመሰረቱ እቲ ኣገባብ ትጥቀምሉ ዘለኹም ሓደ ኣቕራቢ ነቲ ልዝብ፣ ክልተ ድማ ኣሰነይቲ ኮንካ፣ ንስኻ ድማ ከም ኣላይ እዚ ልቢ ድምስጥ ከስርሕ ዘሎ ጉዳይ ናይ ብሓቂ ደስ ኢሉኒ። ብኡ ድማ ኣብ ትገብሮ ኣብቲ ዕድል ዝረኸብኩሉ ክከታተለኩም ንመርፅ። ሕጂ ሲ እቲ ፀገም እንታይ ዶ ኮይኑ ኣሕዋት፣ ኣብቲ ሜድያ ሲ እቶም በለካ ለኻዕካ ብመዓልታዊ ጉዳይ ዝዛረቡ ጥራይ እንድኾኑ መሊኡ ዘሎ። እተን ደለዋ ብሓሳብ ዝዛረባ ድማ ከምዚኣ ውሒደን ድማ። ሕጂ ነተን ውሒደን ዘለዋ ድማ ብከምዚ ትገበሩ ከምዚ ትገበሩ ክትብል ድማ የሸግረካ። ብሓሳብ ግን ብምሉእ ዝሰማማዕ ኣብ ቅድሜና ዘሎ ወይ ኣብ ጉዳይ ኣብ ቅድሜና ተገቲሩ ዘሎ ጉዳይ ጥራይ ብኡ ጥራይ ክንዛረብ ክንነብር ተኮይንና ንፅባሕና ድሕሪ ፅባሕና ንዕኡ እውን ከይተንከፍና ክንነብር ተኮይንና ፅባሕ ድሕሪ ፅባሕ እውን ክመፃና ምኳኑ እዩ። እዚ ምስኻትኩም እንዳተሰማማዕኩ ኣነስ ብከመይ መቐልክዎ እዚ ዘሎ፣ ቀዳማይ ነገር እቲ ግደ ናይ ዲያስፖራ ኤርትራ ፖለቲክ ብዙሕ ታሽም ይኮነ ንዓይ ናቱ ኣድማዕነት ኣብቲ ዝመፅእ ዘሎ ናይ ኤርትራ ዝመፅእ ለውጢ ስጋዕ ክንዲ ምንታይ ግደ ኣለዎ፣ ግደ የብሉ ማለት ኣይኮነን፣ ግን ስጋዕ ክንዲ ምንታይ ግደ ኣለዎ ኣብዚ ብዙሕ ታሽም ይኮነ ንዓይ ብዙሕ ደድህበሉ ጉዳይ ኣይኮነን። እቲ ሕጂ ዘሎ ኩነታት በርባዕተ ምርኣኽዎ። እቲ ቀዳማይ ስርዓተ ምልኪ ዘለናዮ ዘመን፣ ድሕሪኡ ድማ ስርዓተ ኣልቦ ወይስ ኢለ ኣለኹ። እዚኣ ኣስተውዕሉለይ። ድሕሪ እዚ ስርዓተ ምልኪ እዚ ዝመፅእ እንታይ ስርዓት እዩ ክመፅእ? ስርዓተ ኣልቦ ድዩ ክመፅእ ወይስ እንታይ ስርዓት እዩ? እዚኣ ደይንትንክፋ ዘለና እያ። ብድሕሪ ዝመፅእ እዚ ሎሚ ንዛረበሉ ዘለና ድሕሪ ህድኣት ዝመፅእ መድረክ ኣሎ። ብድሕሪኡ እውን ዝመፅእ ከሎ ህድኣት ዝፈጠሮ ህድኣት እውን ኣሎ። ሕጂ ግን ንዓይ ዓቢ ዓቢ እንታይ ሽሙ ኮይኑ ዘሎ ብመሰረቱ ክንዛረበሉ ኣለና፣ ይህሚን ክንበሃል ኣለና። ማሻላህ ዶክተር ሰላሕ ዘቕረብካዮ ከምዚ ኣቶ ጎይትኦም ዝበሎ እዚ መፅሓፍ እዩ። ብርግፅ መፅሓፍ ክዕቀብ ዘለዎ እዩ። መዓልቱን ዘመኑን ክህልዎ እዩ። ነጥቢ ነጥቢ ልዒልካ ሓደ ስትራቴጂካዊ ኣተሓሳስባ ተሕድረሉ ዘለካ። ሕጂ ናበይ ክመፅእ ዘለ ኣነሲ ብርግፅ እቶም ስርዓተ ምልኪ በሉ እዛ ናይ መዓልታዊ ብመዓልቲ ጥራይ ጉዳያቶም ሓሳባት ኩሉ ዝኸውን ዘሎ እቲ ሜድያ ንሱ ገዲፍካ ድሕሪ ስርዓት ከመይ ጌርካ ኢንፋክት እዚ ዘሎ ስርዓት እውን ከመይ ጌርካ ክእለ እዩ። እዚ እውን ብዙሕ ክዛረበሉ ይደሊ፣ ምክንያቱ ብዙሕ ኣብ ኢድና ኣይኮነን። ናይ ብሓቂ ከምኡ ይስማዓኒ። ድሕሪ እቲ ስርዓት ምልኪ ምስ ወደቐሲ እንታይ ዓይነት ስርዓት እዩ ተገቲሩ ዝፅበየና ዘሎ? ምክንያቱ እዛ ንዛረበላ ዘለና ድሕሪ ህድኣት እዩ። ቅድሚ ህድኣት ሲ ኣላ ድያ እዛ ዝብላ ዘለኹ ኣነ ስርዓት ኣልቦ ድዩ ወይ ስርዓት ዝኾነ ኣብ መንጎን ኣላ ድያ የላን እያ? ነዚኣ እስከ ዶክተር ሰላሕ ሕዘላ ኢኻ እዛ ነጥቢ እዚኣ። ስለዚ ካብኡ ዝዓበየ ድማ ሕጂ እቲ ቀርኒ ኣፍሪቃ ኣትይዎ ዘሎ ኩነታት ብዓብዩ እታ ኤርትራ በዚ ንፈልጣ ዘለና ኤርትራ ብከምኡ ድያ ክትቅፅል ወይስ ኣይኮነትን? ነዚ እውን ዝኸበርኩም ኣሓት ኣሕዋት ናይ ግድን ኣይኮነን መዓልቲ ክኸውን፣ ግን ከም ርእሲ ኣልዒልኩም ሲ እንተንሪኦ ዝሓሸ ኮይኑ ይስምዓኒ። የቐንየለይ። ኡስታዝ ዓብዱ ስሌማን፣ ብጣዕሚ ወርቂ ዝኾነ ቃላት ኢኻ ኣንቢርካልና። ንሕቶኻ ንዶክተር ሰላሕ ቅድሚ ምሃበይ ግን ንካልእ ሰብ ሓደ ዕድል ክህብ እሞ ድሓር ክንቅፅል መስለኒ። መርዕድ ሓወይ። ኣነ ርእይቶ እዩ ዘለኒ። እንታይ እዩ፣ ኩሉ ግዜ እንታይ ኮይኑ ይስምዓኒ መሲልኩም? ኣነ ፖለቲካ ክንዛረብ ከለና ንህዝቢ ዘይኮነ፣ ከምዚ ኣነ ክዛረብ ከለኹስ ንነብሰይ ጥራሕ ዝዛረብ ዘለኹ ይመስለኒ። ቁሩብ መሓፍ ኣብላታ ካሜራኻ፣ እታ ቴሌፎን ገጽካ ንርእዮ የለናን፣ ኣፍ ልብኻ ገጸይ ኣይረኣኻዮን? ኦኬ። ኦኬ፣ ተስለም። Thank you, thank you. ኦኬ። ሕጂ እዚ መደብ እዚ ንብዙሕ ህዝቢ ተቐዲሑ ክቀርብ ስለ ዝኾነ እቲ ኦዲየንስ ናህና ክንፈልጦ ክንክእል ኣለና። ስለዚ እቲ ዝበዝሐ ህዝቢ ተረባሒ ዝኾነሉ ኣስተምህሮ ክኸውን ከሎ ዝበለፀ እዩ። እዚ ናይ ኣካዳሚያ ብሬንስቶርም ሴሚናር ከምኡ ዓይነት እዩ። ስለዚ እዚ ኣብ ግምት እንተኣተወት ድሕሪ ሕጂ ፅቡቅ እዩ። ካልእ ክቡራት ኣሕዋተይ፣ ንዓና ኣብ ሓደ ዘምፃና ዕላማ ጥራሕ እዩ። ዩኒቲ ኦፍ ፐርፐስ። ኣብ ሰውራ ኤርትራ ክንጋደል ከለና ዝተፈላለና ሰባት ኢና ነርና። ሰለስተ ዕላማታት እየን ኣብ ሓደ ኣምፂአናና። ሓደ ንፀላኢ ካብ ትርኢት ኤርትራ ፀሪግካ ምውፃእ፣ እታ ካልኣይቲ ዲሞክራሲያዊ ስርዓት ኣብ ኤርትራ ምትካል እያ፣ እታ ሳልሰይቲ ሓርነትን ናፅነትን ናይ ዜጋታት ምርግጋፅ እያ። እዘን ሰለስተ ዕላማታት እዚኣተን ከም ሓደ ገይረን ኣቃሊሰናና። ሕጂ እውን ክንቃለስ ድሕር ኮይንና ኣብ ዩኒቲ ኦፍ ፐርፐስ፣ ኣብ ናይ ዕላማ ሓድነት ጥራሕ ኢና ክንጥርነፍ ንኽእል። ስለዚ እዚ ኣብ ግምት ክኣቱ ኣለዎ። ካልእ እንታይ ይበሃል ነይሩ? ምፍዳይ ሕነ ካይገጥም ክንጥንቀቕ ኣለና። ፅቡቕ፣ ሕነ ፍደ ነይሩ እዩ ዋላ ብሕብረተሰብና። ሕነ ፍደ ነይሩ እዩ ብደም፣ ሕነ ከዓ ንሓንሳብ ከዓ ብጋርን ጓልን ጌርካ ይፍደ ነይሩ እዩ። ስለዚ ኣብዚ ምልካዊ ስርዓት ብዙሓት ዜጋታት እዮም ጠፊኦም። ዋላ ሰውራ ከነካይድ ከለና ብዙሓት ዜጋታት እዮም ጠፊኦም። ስለዚ ንሕና እንተ ደኣ ሕነ ከይፍደ ንደሊ ኮይንና ከም ኣጀንዳ ኩሉ ግዜ እዛ ሃገራዊ ዕርቂ ክትተሓዝ ኣለዋ። ሕነ ንኸይፍደ ሃገራዊ ዕርቂ ከም ስትራተጂ ክትሓዝ ኣለዎ። ሳልሳይ እስታዝ ያዕቆብ ኣልዒልዋ ነይሩ። እዚ ውድባት ስኒ ዕላማ ፍልልይ የብሉን። ውድባት በቃ ግሩፓት እዩ ኢልዎ፣ ሓቁ እዩ። እንታይ ኮይኑ እዩ ንዓይ ዝስምዓኒ መሲልኩም? ኣብ መንጎ እቲ ውድብን ዕላማን ኤርትራውያን ብግቡእ ይርድኣና ድዩ? ውደባ ክንብል ከለና ቱልስ እዩ። ዕላማ ክንብል ከለና ከዓ እቲ ውደባ፣ እቲ ስትራክቸር ዝስከሞ ከተዕውቶ ትደሊ ዕላማ እዩ። ስለዚ እቲ ውድባት እንታይ ኮይኑ ይስምዓና ኣሎ? ዕላማ ኮይኑ ይስምዓና ስለ ዘሎ ኣብተን ነንኣሽቱ ልክዕ ከምዚ ኣብ መንደቕ ብሊኮትታት ኣለዋ፣ ኣብ ውሽጢ እታ ብሊኮቲ ኮይኑ ኩሉ ይቋየቕ፣ ከምኡ ኮይንና ኣለና። ስለዚ እዚ ኣነፂርና እንተ ደኣ ተረዲእና፣ እቲ ውደባ ቱል ምዃኑ እንተ ደኣ ፈሊጥና፣ ኣብቲ ዩኒቲ ኦፍ ፐርፐስ፣ ኣብቲ ሓድነት ናይ ዕላማ ከዓ ክንጥመር እንተ ደኣ ወሲድና፣ እዚ ኩሉ ምብትታና ናብ ሓደ ክመፅእ እዩ። ኣንዊሐልኩም። Thank you. የቐንየለይ። Thank you. Thank you. ዶክተር ሰላሕ፣ ከይንርስዓ እታ ሕቶ ዶ ክትምልሻ? እዎ፣ ዓብዱ ስሌማን፣ ኩሉ ይሰማዕክዎን፣ ቁሩብታ፣ I don't know, it was the same for you guys. እታ እንታይ ዓይነት ስርዓት እዩ ዝመፅእ ዝብል፣ ኣብታ ፅቡቅ ኣምፂዋ እታ፣ ሰምዓኒ ኣለኻ? እወ። እወ። ኣብቲ ናይ ለውጢ ከመይ ይመፅእ፣ ኣነ ብዙሕ ኣብኡ ክዛረብ ኣይኮነን ኢሉ። ሓቁ እዩ። ምክንያቱ እንታይ ነፍስኻ ምፍላጥ እንድዩ፣ ንነዊሕ ግዜስ ሓንቲ ክንገብር ስለ ዘይከኣልና፣ እቲ ለውጢ ከመይ ይመፅእ ብዙሕ ኣይግድሰንን ኢሉ። ከምቲ ብኣና እውን ኣይመስለንን ዝብል ሓሳብ ይመስል። ንሕና እቲ ቼንጅ ኦፍ ሲናሪዮ ምሽ ብዙሓት ኣምፂና ኣለና። ምሽ ኣብ ውሽጢ ዘለዉ ምስኦም እንተዘይሰራሕና ለውጢ ከመይ ጌርና ክነምፅኦ ኢና? ኣብ ጎረቤት ሃገር እውን የለናን። እሳ ሓቁ እዩ። እንታይ ዓይነት ስርዓት ኢና ንፅበ ዘለና ዝብል፣ ዝበዝሕ ግዜ ድሕሪ ግርጭት ወይ ድማ ድሕሪ ዲክታቶርያዊ ስርዓት ስሙዝ ትራንዚሽን ሓያል እዩ። ብኡ ከዓ ኢና ንብል ዘለና። ሕጂ እቶም ኣብ ደገ ዘለና ዕድል ዘለና ንዛተ ንሳነ። ምክንያቱ ኣትሊስት እቶም ኣብ ደገ ዘለዉ ፍልልያቶም ኣፅቢቦም ነይሮም እንተፅበቡ፣ ከምቲ ንብሎ ዘለና ሕጂ ብሎክስ ኣሎ። እዚ ብሎክስ ኣብ ሓደ ንምምፃእ ኣሸጋሪ እዩ። ንነዊሕ ግዜ ይተሰማምዑ፣ ግን እቶም ዲፈረንት ብሎክስ ዘለዉ ነናቶም ወከልቲ ኣብ ሓደ ኣምብሬላ መፂኦም እንተተሰማምዑ፣ ነቲ ዝመፅእ ስርዓት ወይ ድማ ድሕሪ ለውጢ ዝመፅእ ኩነታት ክሕግዝዎ ይኽእሉ እዮም። ካብ ውሽጢ እንታይ ክወፅእ ይንፈልጥን ኢና። ሆፕፉሊ ከምዚ ስትሮንግ ሚሊትሪ እሞ ንህዝቡን ንሃገሩን ዝሓስብ ሚሊትሪ እንተሎ፣ ፅቡቕ እዩ። ግን ካብቲ ጌጋ ዝገበርዎ ተማሂሮም ወይ ድማ ሆፕፉሊ እቶም ኣብ ላዕሊ ዘለዉ ሰባት ኩሉ ግዜ ብዕርቂ ዘይኣምኑ እሶም እንድሕር የለውን፣ እቶም ሚድል ሌቨል ንብሎም መራሕቲ ናይ እቶም ወተሃደራት ወይ ድማ መራሕቲ ንሶም ተማሂሮም ካብዚ ኩሉ ዝተገብረ ጌጋታት ንስሙዝ ትራንዚሽን እንድሕር ሓጊዞም ፅቡቕ እዩ። ሕጂ ንሕና እታ ክንገብራ ንኽእል እንታይ ክመፅእ እዩ is unknown። ሆፕፉሊ ኣርምድ ግሩፕስ ክወፁ ይኮኑን። ከምዚ ናይ ሊብያ፣ ሊብያ ክልተ ኣርምድ ግሩፕ ኣሎ ማለት እዩ። ካብኡ ዝበዝሕ ዝኸፍአ ማለት እዩ። ስለዚ እንታይ ማለት እየ ኣነ፣ ንሕና እታ ክንገብራ ንኽእል እቶም ኣብ ደገ ዘለና ኣብ ናፃ ኢና ንነብር ዘለና እንድሕር ብሓቂ if we feel responsible ክንሰማማዕ ኣለና። ኣብ ዝኾኑ ነገራት ዘይኮነስ ኣብቲ ኣገደስቲ ነጥብታት ተሰማሚዕና ከም ሓደ ቦዲ ንክንገብር ሲ there is no reason። ኣነ ከምኡ በሃለ። እዚ ድሓር ነቲ ዝመፅእ ዘሎ ስርዓት ወይ ድማ ነቲ ዝመፅእ ዘሎ ኩነታት ከህድኦ ይኽእል ማለት እዩ። ኣነ ከምኡ በሃለ እየ። ሽክረን። ከምቲ ዓንተወይ ዝበልኩ ኣማ መሪድ ዝብሎ ዝነበረ ፅቡቕ እዩ። እሱ ሕቶ ኣይኮነን ኢሉ ርእይቶ ኢሉ። እታ ዩኒቲ ኦፍ ፐርፐስ እሳ እንድያ ተሳኢና ዘላ። ንምንታይ ተሳኢና ኣላ? እቲ ኣካላት ናይቲ ሕብረተሰብ ፋሕ ኢሉ ስለ ዘሎ ብብሎክስ እንተተኣከበ ድሓር ተን ዕላማታት ክሕንፅፅወን ይኽእሉ ማለት እዩ። ስለዚ እታ ዩኒቲ ኦፍ ፐርፐስ ኣድላይት እያ፣ ግን እሳ እያ ጠፊኣትና ዘላ። ከመይ ንበፅሓ? ሽክረን፣ ሽክረን ዶክተር። ከምቲ ዓንተወይ ዝበልኮ እቲ ግዜ ቁሩብ ፈርህ ኣለኹ፣ ኣነ ሓንቲ ፍርቂ ሰዓት ተሪፋ ኣላ ካብቲ ማክሲሙም እንብሎ ኣብ ስኒትና። እዛ ኡስታዝ ዓብዱ ስሌማን ከተብርሃ ዝፀናሕካ ዶክተር ሰላሕ፣ ሓንቲ ቃል ኣብኡ ምመላእኩ። እሳ ከዓ ትራንዚሽናል ጋቨርንመንት ወይ ከዓ መሰጋገሪ መንግስቲ እዩ ነቲ ኣናርኪ ክዓፁ ኢልና እንፅበዮ። ታንክ ዩ። ክሰግር ኣብ ሓወይ ረድኢ። ኣቶ ጎይቶም፣ ሓወይ። ጎይቶም፣ ንዑቕባይ ረሲዕካዮ ኣለኻ። ረሲዕካኒ። ዑቕባይ። ኣነ ደኣ ካልኣይ ይብል ኣለኹ። ብዛዕባኻ ስለ ዝተዛረብኩ ሲ፣ ተዛረብካ ገይረ ወሲደ እየ። ሶሪ፣ ዑቕባይ ሓወይ። ደሓን ያለይ ጎይቶም። ደሓን፣ ደሓን። ግዲ ኣይፈርህን እየ ከይትሕዘለይ። ግዲ ይብልካን። እወ። Thank you። ቀጽል ዶ? እወ፣ ፕሊዝ። ቀጽል። እወ። ናተይ፣ ብመጀመርያ የቐንየልና ዶክተር ሳልሕ፣ ሓፍተይ ኣበባ፣ ዶክተር ኣማኑኤል፣ ብጣዕሚ ጽቡቕ። ኣነ እዚ ዓብዪ ትምህርቲ እንድዩ፣ ዓቢ ትምህርቲ። ኢንፋክት ኣብ ስኒትና እንተተቕርብዎ ከማን እዚ ጽሑፍ ዘቕረብካልና ዶክተር ሳልሕ ከመይ ደስ ምበለና ነይሩ። ንኻልኦት ከዓ ክንምህር ምእንቲ፣ ኣነስ ንዓይ ጥራሕ እንድሕር ተማሂረያስ ጥቕሚ የብላን ኮይኑ ስለ ዝስምዓኒ፣ ካልኦት ተዘይፈሊጦሞ ከዓ ትርጉም የብሉን ኮይኑ ስለ ዝስምዓኒ እዩ። ደስ ከዓ ኢሉኒ ኣሎ። ብዙሓት ናይ ቀደም ምሳይ ዝፈልጦም ኣብዚ ይሪኦም ኣለኹ። ብፍላይ ኣብ ገድሊ ዝነበርና ማለት እዩ። ብፍላይ ኣብ ክፍሊ ትምህርቲ ዝነበርና፣ ገሊኦም ንፋለጥ፣ ገሊኦም ዘይንፋለጥ። ኣበባ ብሓንሳእ ነርና፣ ፍስሃየ ኣሎ ኣብዚ፣ ባዕሉ ጎይቶም፣ ባዕሉ ግርማይ፣ ገሌና ንፋለጥ፣ ገሌና ይንፋለጥ። ደስ ኢሉኒ ስለ ዘሎ እየ ዝዛረብ ዘሎ። ብድሕሪኡ ኣነ ከምዛ ሓወይ ዓብዱ ዝበላ፣ እተን ርእይቶስ ከም ሓውሲ ሕቶን ርእይቶን እንድየን ከቕርበን ደልየን ዘለኹ። ሰለስተ ዓይነት፣ እቲ ድሕሪ ስርዓት ምስ ለገሰ፣ እዚ ዲክታቶርያዊ ስርዓት ምስ ለገሰ ክመፅእ ዝኽእል በየናይ ኣገባብ ኣብ ውሽጢ ሕብረተሰብ ክመፅእ ዝኽእል ግርጭታት ንዓይስ ኣየሰክፈንን። በርከ ክሪኦ ከማን ኣይክእልን ኣነ። ኣነ ግን ኣብ ክሪኦ ዝኽእል፣ ክጭብጦ ዝኽእል እየ ክዛረብ ደልየ ዘለኹ። ብዙሕ ከዓ ቁሩብ ኣብዚ ናይ ዓብዱ ዝበሎ ክሰማማዕ ስለ ዝደለኹ እየ። እንታይ ኣነስኒ ዋላ ኣብዘን ፓርትታት ውድባትና ከማን ኣይሽገርን ከማን። ኣነ ግን ኣብ ኣተሓሳስባና ይሽገር፣ ናይ ብሓቂ ኣብ ኣተሓሳስባና። ኣብ ኣተሓሳስባና ክብል ከለኹ ቀዳማይ እዞም ኣብ ወፃኢ ዘለና ብምሉኣትና እዚ ከምዚ ዓይነት ትምህርቲ እንዳተምሃርና፣ ሓያል ዝኾነ ትምህርቲ እንዳተምሃርና ኣተሓሳስባና ኣርኒብና እንደገና ብሓንሳብ ክንሰርሕ ዘይምኽኣልና። ማለት እዩ እዚ ኩሉ ዓመታት። ካልኣይ ኣተሓሳስባና እዞም ኣብ ደገ ዘለናን ኣብ ውሽጢ ዘሎ ሕብረተሰብና ሓቂ ንዓይሲ ዓብ ግርጭት ኮይኑ ይስማዓኒ። ዓዲ ምናልባት ገለገለ እንድሕር ከድኩም ወይ ደዊልኩም ሲ ምስ ሓውኻ ምስ ሓፍትኻ ኣይትሰማማዕን። ሓቂ ኣተሓሳስባ ብጣዕሚ ቀይርና ኣለና ብጣዕሚ። እዚ ንባዕሉ ዓብዪ ግርጭት ኮይኑ ይስማዓኒ ኣብ ቅድሜና ተገቲሩ ዘሎ። ሳልሳይ ዝዓበየ ኮይኑ ንዓይ ዝስማዓኒ ዝኾነ ይኹን ሪቮሉሽን ወይ ከማን ዝኾነ ይኹን ሃገራት ዘን ማዕቢለን ዘለዋ ስኒ መጀመርያ ብሕግታትን ብገለመለን ኣይኮናን ማዕቢለን፣ እንታይ ደኣ ዓበይቲ መራሕቲ ስለ ዝተረኽብዎን እዮም። በላሕቲ ዓበይቲ መራሕቲ ስለ ዝተረኽብዎን እዮም። ሶ ኣነስ ሕጂ ንኣብነትና ኣነ ከም ዕዋይሲ መን እዩ መራሒኻ ክኸውን ትደሊ ናይ ኤርትራ እንትትብሉንስ ምተደናገርኩ ነው። ከመይ ጌርና ከነለልዮም ንኽእል እዞም ዓበይቲ መራሕቲ? ሕጂ ከም ዶክተር ሳልሕ፣ ሓፍተይ ኣበባ፣ ዶክተር ኣማኑኤል ሲ ከመይ ገይረ ኣነ ድሕሪ ለውጢ ምርሑና ክብሎም ይኽእል? ሓቀ ኣብዚአን ሲ ቁሩብ እንተተበርሁለይ እሞ ደስ ምበለኒ ነይሩ። ደስ ኢሉኒ ኣሎ። የቐንየለይ። Thank you. Thank you. ናይታ ቀልጢፉ መልሲ እንተልይዎ ዶክተር ሰላሕ ክበካ ዕድል ክበ ናታ ሓቢሰካ ፀናሕኩ። ኣማኑኤል ኣበባስ ክዛረቡ እንድሕር ደልዮም ስቕ ኢሎም ኣለዉ። ግን ኣነ ቀልጢፈ እንታይ ምበልኩ፣ እዚ ዕቑባይ ዝብል ዘሎ ሓቁ እዩ። ንነዊሕ ግዜስ እቲ ኣብ ዲያስፖራ ዘሎ ምስቲ ኣብ ውሽጢ ዘሎ ስለ ዝተፈልየ ኢቭን ዓዲ ክንበፅሕ ኣይንኽእልን ኢና። ስለዚ ሰብ ዝተፈላለየ ሓሳባት ኣለዎ። ከመይ ጌርና ኢና መራሒ ንመርፅ ትብል እሳ ኣሸጋሪት እያ። ኣነ እንታይ ምበልኩ ቁሩብ ነጥብታት we have to put some points። እቲ መራሒ ዝበሃል መን እዩ ዝብል ሕቶ ክንመልስ ኣለና ማለት እዩ። ሓንቲ ክብላ ዝደሊ እቲ መራሒ እንብሎስ ንኩሉ ዝሓስብ፣ ንኩሉ ብሓደ ዓይኒ ዝርኢ፣ ንኩሉ ከዋስእ ዝደሊ፣ እዚ ኣበይ ኣሎ? ሕጂ ነዚ ኣይደንቲፋይ ክንገብር ኣለና ማለት እዩ። እቶም ሕጂ ዘለውና ክእለት ዘይብሎም ዘይኮነስ ንነዊሕ ግዜ to be honest with you ኣብ ግርጭት ጠፊኦም ነይሮም። ሆፕፉሊ ካብዚኦም ገለ መራሕቲ ክወፁ ኣለዎም፣ ኣይሰኣኑን እዮም። ኣነ ሕጂ እንተሓተትኩምኒ ዶክተር ኣማኑኤል ሓደ ካብኦም እዮም ክብል ይፈቱ። ምክንያቱ ኣብ ኩሉ እዩ ዝዋሳእ፣ ኣብ ኩሉ እዩ፣ ንኩሉ ክሰምዕ ይፈቱ። ከምኡ እውን ኣብቲ ዘቀራርበና ዝበዝሕ ግዜ ኣብኡ እዩ ፎከስ ዝገብር። ሕጂ ንሕና ከምኡ መራሒ ኢና ንደሊ ዘለና። ከም በዓል ኔልሶን ማንዴላ I don't know ካበይ ክነምፅኦም ንሶም፣ ግን ብጣዕሚ ንኩሉ ዝሓስብ። ሕጂ ንኣብነት ኣብዚ ናይ ትግራይ ዝተፈጥረ ሽግር ንኩሉ ዝሓቁፍ፣ ንኩሉ ዘዛቲ ወይ ድማ ምስ ኩሉ ኮሚኒኬት ዝገብር መራሒ ኣይረኣናን። እንታይ ደኣ ነቲ ናቱ ስታንድ ንዕኡ ዝድግፍ፣ ንካልእ እውን ኢዘር ዝኹንን ወይ ድማ ጌጋ እዩ ዝብል። እታ ምኹናን ዝኸፍኣት እንድያ። ስለዚ ኣካላት ናይ ሕብረተሰብ ኩሉ ግዜ ክሰማምዑ ንክትሓስብ ሲ ኣሸጋሪ እዩ። እቶም ኣብኣ እኳ እታ ናሽናል ሊደርስ ዝብል ዝነበርኩ እሶም ሲ ልዕሊ ኩሉ ክመፁ ኣለዎም። ልዕሊ ኩሉ ክመፁ ድማ ናይ ኩሉ ፀገማት ክርድኡ ዝኽእሉ፣ ናይ ኩሉ ፀገማት ንክሰምዑስ ዊልነስ ዘለዎም፣ ድልየት ዘለዎም ከምኡታት ሰባት ክንፍትሽ ኣለና ማለት እየ። ወሽክረን። Thank you ዶክተር ሰላሕ። ንእሽተይ ሓሳብ ዶ ክህብ? ኣበባ ዲኺ? እወ፣ ፕሊዝ። ሓደ ነገር ሕጂ ንዓይ ምረፁኒ ከምኡ ዝብል ባህሊ ክነእቱ ኣለና። ኣባና ከምዚ ንመሪሕነት፣ ኣነ ንመሪሕነት ኣይኮንኩን፣ መሪሕነት ኣይደልን እየ ገለ ዝበሃሉ ነገራት ጎልቢቦምና ከማን ኣለዉ ማለት እዩ። ብብዝሒ ናይ ፅባሕ ኤርትራ ብዙሓት ደቂ ኣንስትዮ ዘሳተፈት ኣብቲ መሪሕነት ክትከውን ኣለዋ። ምክንያቱ እቲ ንነዊሕ ግዜ ብተባዕታዊ ክስታይ ዝኸደ ብዙሕ ድኻማት ስለ ዘርኣየኒ ማለት እዩ ንዓይ። ድሓር ሓያል ህዝቢ ዝደልዮ ዝፈልጥ ህዝቢ እዩ ሓያል መራሒ ዝፈጥር። ስለዚ ሕጂ ንሕና መጀመርያ እቲ ንሕና ክንገብሮ ዘለና ምምዕርራይ ከም ህዝቢ ድሌታትና ኣበይ እዩ እንተኣተኪርና መራሕቲ ካባና እዮም ዝፍጠሩ ማለት እዩ። ግን እቶም ዓቕምን ክእለትን ዘለኩም ንክትመርሑ እውን ተዳለዉ ማለት እዩ። ሓያል መራሒ ሓንቲ ሃገር የድልያ እዩ ማለት እዩ። ምስቲ ኩሉ ዋላ ሕግታታን ትካላታን ቅዋማታን እንድዩ ዘድሕና። ሓደ ሓደ ግዜ ኣብ ውልቀ ሰባት ምእማን ንባዕሉ ነዊሕ ግዜ እውን ስለ ዘጥፍኣና ከም ሓሳብ ማለት እዩ። ግን ካብ መሰረቱ ግን ሊደርሽፕ ኣገዳሲ እዩ እሞ ስለዚ እታ ሕጂ ክትበሃል ፀንሐት ማለት እዩ። እቶም ክትመርሑ ዓቕሚ ዘለኩም ንክትመርሑ ኣዳልዋ ነብስኹም፣ ክትመርሑ ክእለትን ዓቕምን ከም ዘለኩም እውን ክተፋልጥዋ ነብስኹም ይድለ ዝብል ርእይቶ እዩ ዘለኒ። የቐንየለይ። Thank you ኣበባ። ኣበባ ጥራይ ዘይኮነት ሎሚ ብፍላይ ነዛ ኣጋጣሚ እዚ ክጥቀመሉ ሓብተይ ከውሰር ኣላ ኣብዚ ምሳና። The youngest in the whole ኣብዚ room, Her Royal Highness ኣላ ኣብዚ። The youngest ካብ ኩልና ኣብዚ ገዛ ዘለና። ብጣዕሚ ሞራል ሂቡኒ ምስታፋ። እናሃለ ስእላ ወፂኡ። And ኣድያም እውን ኣላ ምሳና። ዘይርኢኹም ካልኦት ደቂ ኣንስትዮ ክህልዋ ክእላ እየን። Well done. We are happy to see you joining us here. ናብ ሓወይ ረድእ ክሰግር። እቲ ግዜ እናፈራህኮስ ብዘረባ ብዝሕ ኣለኹ። ሃለው፣ ሃይ፣ ሰላማት፣ ከመይ ውዒልኩም? Thank you ጎይትኦም፣ ከምኡውን ስኒትና ኩሎም፣ ዶክተር ሳልሕ፣ ዶክተር ኣማኒኤል ን ኣበባ የቐንየልና። ናይ ብሓቂ ፅቡቅ ኣስተምህሮ እዩ ነይሩ። ደንጊኻ ምዝራብ ኩሉ ግዜ ፀገም እዩ። ኩላ ተሓሲባ ግዜ ከልዕል ከለኹ ክብላ ዝሓሰብኩ ዳርጋ ኩላ ተባሂላ እያ። ግን ንእሽተይ ሕቶ ዘላትኒ እንታይ እዩ፣ ኣብ ግዜ ገድሊ ሲ ብዝያዳ ከዓ ኣብ ሻዕብያ ኩሉ ሲ ድሕሪ ናፅነት ነርክበሉ ኢና ዝብል ርእይቶ ነይሩ። ንሱ ከዓ ፀገም ፈጢሩ ኣብ መጠረሽታ። ኣብ ጀብሃ እኳ ምናልባት ተኾሊፉ ክኸውን ይኽእል እምበር ዋላ ፓይለትስ ከይተረፉ እውን ተምህር ነይራ፣ ድሓረ የድልዩና እዮም ኢሎም። ሕጂ ኣብዚ ናትና ተቃውሞ ክሪኦ ከለኹ መብዛሕትኡ ድሕሪ እቲ ስርዓት ምውዳቑ ኮይኑ፣ ሕጂ ሲ ኦፖዚት ናይቲ ግዜ ሻዕብያ ዝነበረ፣ completely the opposite። ሕጂ እቲ ለውጢ እንድሕር መፂኡ፣ እቲ ለውጢ ዘምፀአ under his discretion ኢኻ ትኸውን። ንሱ እንተፍቂድልካ፣ ንሱ ነዚ ሪሰርችስ ንገብሮ ዘለና ሕጂ ከተኣታትዎ እንድሕር ደልዩ ጥራሕ እዩ ክጠቅም ዝኽእል እምበር ኣይክሰርሕን እዩ። ምክንያቱ እቲ ለውጢ ዘምፅእ ንሱ እዩ ወሳኒ ተራ ዘለዎ ዝብል ርእይቶ ኣለኒ። ስለዚ ካብ ብሕጂ ሲ እቲ ለውጢ ብኸመይ ይመፅእ እውን ምስቲ ድሕሪ ለውጢ ዝኸውን ማዕረ ማዕረ እንተንሓስበሉ ሲ ምናልባት እቲ sense of urgency ሃልዩና ኣብ ፕራክቲካል ዝኾነ ስራሕ ምኣተና ነርና ካብ ቲዮሪ ጥራሕ ዝብል ርእይቶ ኣለኒ እሞ ኣብዚኣ እንታይ ትብሉኒ? Thank you። ሽክራን ረዲ። ናብ ያዕቆብ ክሰግር እንደገና እኳ ካልኣዩ ኢለ ክሕዞ ደልየ ነይረ፣ ግን ኩልና الكلام الحلو። ጎይቶም፣ ንወልደ ስላሴ ዕድል ኣይሃብካዮን። ወልደ ስላሴ ድሕሪ ተስፋይ ዑመር ንነዊሕ ግዜ ኢዱ ኣልዒሉ። ከምዚ ክሕብረኩም፣ ኣነ ፅሒፈዮ ዘለኹ በብተራ ፅሒፈዮ። ረዲ ሕጂ ገይሩ፣ ያዕቆብ ድሕሪኡ እንደገና ካልኣይ ኢሉ መስርሕ ሒዙ፣ ተወልደ ኣሎ ድሕሪኡ፣ ኣብርሄ ድሕሪኡ፣ ወልደ ስላሴ ድሕሪኡ እዩ፣ ከሰተ፣ ፍስሃየ ሓጎስ፣ ዳዊት፣ ተወልደ ብርሃን። Any ጌጋ ይረኣየኩም ኣብዚ መስርሕ ሒዝዮ ዘለኹ? በብን ዝመፅዎ እየ መዝጊበዮ። That's fine. ንዳዊት ድሕሪ ተወልደ እዩ ዘሎ። ስለዚ ያዕቆብ ካልኣይ ድሕሪት እዩ፣ ዋላ ወልደንሰ እውን። ወልደንሰ ቅድሚ ተወልደ ድሕር ኮይኑ ይቕሬታ፣ ኣነ ግን ድሕሪ ተወልደ ከም ዝኣተኹ ይዝክር። No, no. I was furious ዳዊት ሓወይ። Thank you. ክንቅፅል ኢና በዛ ሒዘያ ዘለኹ። ይቕሬታ። ያዕቆባይ። ያ፣ ጎይቶም፣ ኣነ ክስታይ ስገረኒ እሞ ነቶም ዕድል ዘይተዋህቦም ሃበለይ። Very good. Thank you. ሕራይ። ተወልደ። ተወልደ። ኦኬ። ኦኬ፣ ኣለኹ፣ ኣለኹ። ዋ፣ ኣይትሃወኽ፣ ኣይትረበጥ። ከመይ ኣምሲኹም? ከመይ ኣለኹም? ጽቡቕ ምድላዋት፣ ጽቡቕ፣ ኣቕረብቲ እውን ጽቡቕ ኣቕሪቦም። ሓቂ ሓይሽ። ኣነ ናይ ኣርባዕተ ሰብ ኮት ክገብር ምእንቲ ናተይ እውን ክረጉደለይ ማለት እዩ። ሓደ ኣበባ ኣብርሃ ዝበለቶ ግዝያዊ ዝኾነ ወይ ከዓ ሞደርን ዝኾነ ዓይነት ኣቃላልሳ ተንቃለስሲ ክንደይ ምጣዕና። ምክንያቱ እቲ ዝኣርገስ ኣሪግናስ እንደገና ከዓ ናብ ድብፃሕ ከብፅሓና ኣይከኣለን ኢላ ማለት ንቀይር ሜላና ዝብል እዩ ማለት። ካልኣይ ዓብዱ ስሌማን ዝብል ንኩነታት ንመዝኖ ኣለና ዲና? ምስዚ ኩነታት ከ ንኸይድ ኣለና ዲና? ምስኡ ዝኸይድ ድመዓራረ ወይ ከዓ ዝዳረከ ኣተሓሳስባ ኣለና ዶ ዝብል። ሳልሳይ መርኢድ ዘርኡ እንታይ ኢሉ? ካብ ክንዲ ናይ ዝሓለፈ ኣጀንዳታትና ወይ ከዓ ካልእ ኣጀንዳታትና ምሓዝ ከማእኸለና ዝኽእል ኣጀንዳ ሓንቲ ነገር ደየላን እያ። ንሳ ከዓ እታ ሃገርነትን ህዝባውነትን ትብል ኣማእኪልና ዘይንኸይድ ስለምንታይ እዩ? ብኣጀንዳ ዘይንምራሕ ኣብ ክንዲ ብውድብ ዶ ብገለ ዶ ብገለ ዶ ብገለ ዶ ብገለ ሲ ብኣጀንዳ ዘይንምራሕ ይብል ማለት እዩ። ሓደ ወይ ንመን ዳ ኢዳ ረሲዐ ዳ ክኸውን ኢለ ብድኾነ ደሓን ናተይ ክውስኾ እቲ ራብዓይ። ኣነ ከዓ እንታይ ይብል ኣለኹ መስለኩም? እዚ ንብሎ ዘለና ምቅርራብ ንዳሕራይ ዋላ ድሕሪ ናይቲ ግርጭትና ምስ ተፈትሐ ዝብል ሲ፣ ዋኒና ምስ ተፈትሐ ዝብል ሲ፣ ዋ ሕጂ ደይ ንጅምሮ ዝብል ከዓ ኣረኣእያ ኣለና። ኣነ ሕጂ ብምንታይ ክንጅምሮ ንኽእል ንሕና መስለኩም ይብል ኣነ ማለት እየ። መጀመርያ እወ ደኣ እዚ መን እዩ መን ዕቑባይ ዝብል ዝተዛረባ እያ እታ ራብዓይቲ። እንታይ ይብል ኣነ እኹል ተመክሮ የብልናን ዲና ስጋብ ሕጂ። እዚ እኹል ተመክሮታትና እዚ ኸ ናብ ገለ ነገር ዶ ከብፅሓና ኣይከኣለን? ጥራሕ ከም ተመክሮ ሒዝና ስቕ ኢልና ኢና ዘለና ማለት እዩ። ሓደ ነገር ሸፕ ክብለና ዝኽእል ሲ እኹል ተመክሮ ኣለና ኢልና ደይኮንና ንጀሃረሉ ወይ ከዓ ንንየተሉ ዘለና። ተቓሊስና እኮ ኢና፣ ተዓዊትና እኮ ኢና፣ እዚ እኮ ጌርና ኢና፣ እዚ እኮ ኢና ንብል ዘለና። ካብዛ ከምዚኣ ተኣመሰለት ጉራ ወይ ጃህራ ዓዲ ይወዓልናን ዘለና ኩልና። ስለምንታይ? እሱ ከምቲ ዓብዪ ግዙፍ ነገር ዝተገብረ ጌርና ንሪኦ ስለ ዘለና ኢና። ዓብዪ ነገር ዝበሃል ግን ብርእይቶ ኩላህና፣ ከም ኩላህና ንኣምነሉ ማለት እዩ። ስቓይና ሓደ እዩ። ኣቀናዛዝዋና ግን ነንበይኑ ኮይኑ። እታ ስቓይ ኩላህና እዛ ዘለናያ ሃላዋት ምዃና ንፈልጣ ኣለና። እቲ ቃንዛ ግን ክሳብ ክንደይ ደኣክል ከ ፈውሲ የድልዮ እዩ። ብዕቱብነት ክተሓዝ ኣለዎ። ስለምንታይ ከ ይህን ምሂን ደይ ንበሃለሉ? ስለምንታይ ከ መደብ ዕዮ ዘይነውፅኣሉ? መደብ ዕዮ ካብ ኩሉ ዘይነውፅኣሉ ትብል ከዓ ኣይትረአን ዘላ ማለት እዩ። ስለዚ እንታይ ይብል ኣለኹ ኣነ መስለኩም? እዚ ቃልስና ኣብ ህዝቢ ዝሰለኾ፣ ህዝቢ ዝዓተረ ወይ ከዓ ህዝቢ ዘማእከለ ክኸውን ምእንቲ ተፅዕኖ ናይ ህዝቢ ወይ ከዓ ፕሬሸር ናይ ህዝቢ ምእንቲ ክንረክብ ዝርጉሕ ዝኾነ ናይ ቃልሲ ኣገባባት ክንከይድ ኣለና። ቀዳማይ እዞም ምሁራት የለውን ምሳና። እዞም ምሁራት ምስዚ ኤርትራዊ የለውን። ሕቶ ኤርትራ ሒዞሞ የለውን ፈፂሙ። ብዝኾነ ይኹን መገዲ፣ ብዝኾነ ይኹን መዐቀኒ ነዞም ምሁራት እዚኣቶም ትክዝቱልና ነገር የብልኩምን እንዲዮም ንሳቶም። ምሽ ንስኻትኩም ምስኦም ትፋለጡ ኢኹም። ምሽ ዶካትሮ ኢኹም ገሊኹም፣ ምሽ ገሊኹም ገለ ገለ ኢኹም። በዓል ኣነ ደኣ ጓሳ ንጓሳ ተውሳሕና ደኣ በጀካ ዓዃይ ንመን ንፈልጥ? ኣንቱም ምሁራት ንፋለጥ ኢና ትብሉ ገለ መስለኹም ዘለኩም ነገር ኣብ ሻሂ ጥራሕ ኣይትራኸቡ። ኣብ ካልእ ፕሮቶኮላዊ ስራሕቲ ጥራሕ ኣይትራኸቡ። ኣብዚ ሃገራዊ ሕቶን ሃገራዊ ጉዳይን ተራና ጎዲሉ ኣሎ ዝብል ከዓ ተላዘቡ። እዛ ነገር እዚኣ እንድሕር ደይፀዕያ ብዝኾነ ይኹን መገዲ ተራ ህዝቢ ኤርትራ እውን ብደረጃ ህዝቢ ከምዚ ናይ ትግራይ ንኣብነት እዛ ትግራይ እኳ ኣይትፈትዋን ኢኹም ክዛረባ ከለኹ ኣነ ብፍላይ ከምዚ ኣብ ትግራይ ዝካየድ ዘሎ ኩሉ ሸነኻዊ ኩሉ ዓቐን ዋላ እቲ ኦም ዋላ እቲ ጎቦ ከይተረፈ እዩ ሕጂ ዝቃለስ ዘሎ ትግራይ። ስለምንታይ ተጠቒሞምሉ? እስኻስ ዋልታ ኢኻ ስለ ዝበሎ ነቲ ጎቦ፣ እቲ ጎቦ ኸ የውሕሶም ኣሎ። ኩሉ ነገር ከከም ዝተቐምቀሉ ከከም ዘዘውተርካዮ እዩ። ስለ ዝኾነ ፕሊስ ኣሰራርሓና ይጋገ ኣሎ፣ ኣሰራርሓና ፅቡቕ የለን እሞ እቲ ቀዳማይ ክንሪኦ ዝግብኣና ክንፈትሖ ዝግብኣና ካብ ብሕጂ ንጀምሮ ኣብ ክንዲ ድሕሪ ናፅነትሲ ከም ዝመሰለ ዕርቂ ክንገብር ዶ ገለ ዶ ገለ ዶ ንብል፣ እሱ ንህዝቢ ኤርትራ ንግደፈሉ ደሓን ኣጆኹም እየ ድብል። የቐንየለይ። ፅቡቕ ኣጀንዳ እዩ፣ ግን ይስፋሕ ይውረድ ናብ ህዝቢ፣ ንጠቐመሉ ምስ ህዝብና ኮይንና በሃላ እየ ኣነ። Thank you very much. ክብረት ይሃበልና። Thank you. ኡስታዝ ወልደስላሴ። Unmute, please. Okay. Yeah. እወ። የቐንየለይ። ኣነ እኮ ናብዚ ናይ ስኒት ኔትወርክ ጋሻ እየ ዘለኹ። ግን ናይ ብሓቂ ዘሐጉስ ፕሮግራማት ይርኢ ኣለኹ፣ ከምቲ ግዜ ዘፍቀደለይ ማለት እዩ። ካብኡ ዝተረፈ እቲ ዝቐረበ ኣርእስቲ ብዶክተር ሰላሕ ከምኡ እውን ብዶክተር ኣማኑኤል፣ ደሓር እውን ብተጋዳሊት ኣበባ ዝተኻየደ ናይ ብሓቂ ዓብዪ ኣርእስቲ እዩ። እዚ ናይ ኮንፍሊክት ሪዞሉሽን ጉዳይ ካብኡ ዝዓቢ ኣርእስቲ ዘሎ ኮይኑ ኣይስማዓንን እዩ። እቲ ፀገም ግን ሰብ ኣብ ትምህርቲ ኣይመሃሮን እዩ። ቁፅሪ፣ ጂኦግራፊ፣ ሳይንስ ገለመለ ንምሃር ነርና። ኮንፍሊክት ሪዞሉሽን ግን ሓደ ካብቲ ኣገዳሲ ነገር እንከሎ፣ ኢቭን ኣብቲ ዝዓበየ ኣካደሚያ እውን ደንጉዩ ዝመፀ ዓይነት ሳብጀክት እዩ። ባዕልኻ ፍለጦ ከመይ ጌርካ ከም እትፈትሕ ናትካ ሽግር ዝዓይነቱ ስለ ንኸይድ ዝነበርና ብዙሕ ፀገም ኣለና ማለት እዩ። ስለዚ ሃይልና ክንጅምሮ ዘለና ነገር ስለ ዝኾነ የቐንየልና። ዓብዪ ኣርእስቲ እዩ። ካብኡ ቀፂለ እታ ጎይትኦም ዘምፅኣ ነጥቢ እውን ፀፀኒሓ ትመፅእ እንድያ፣ ዘረባ ጥራሕ ኮይኑ ኣሎ። ብዛዕባ ፅባሕ ትዛረቡ ናይ ሎሚ ፀገም ኣሎ ዝበሃል፣ እዚ እውን ክምከት ዘለዎ ነገር እዩ። ብልክዕ መሊሽዎ ነይሩ። ኣነ ዝከረኒ ቅድሚ ሃገራዊ ናፅነት ምምፅኡ፣ ኣብ ድሮ ሃገራዊ ናፅነት ኣብ ሎስ ኣንጀለስ መፂኡ ነይሩ ኢሳያስ። ስለዚ እንታይ እቲ ፕሮግራም ናትኩም ድሕሪ ናፅነት ዝብል ሕቶ ምስ ተሓተ፣ ኩምብርኩት ዘይኩምብርኩት ማይ ዘለዎ ንብፃሕ ኢሉ። ክሳብ ሕጂ ኣብ ማይ ኣይበፃሕናን ኣለና። ስለዚ እቲ ጉዳይ ኣብዚ እዩ ዝጅምር፣ ሕጂ እዩ ክሕንፀፅ ዘለዎ ማለት እዩ። ስለዚ እዚ ድሕር ክንብለሉ ዘለና ነገር ኣይኮነን፣ ነንሕድና ክንመሃሃር ኣለና ማለት እዩ። እታ ሓንቲ ነጥቢ ክርእያ ዝደሊ ኩሉ ሰፍሕ እንድዩ፣ እቲ ናይ ናሽናል ሪሶርስ ኮንፍሊክት ዝብል፣ እዚ ኣብቲ ዲቴይል ምስ መፃእካ ሓያል ነገር እዩ። ግን ካብ ፈለማ እቲ ሕብረተሰብ እቲ ዓዲ ናቱ ምዃኑ፣ እቲ ሃብቲ ናቱ ምዃኑ ክፈልጥ እንድሕር ኮይኑ፣ እቲ ናሽናል ሪሶርስ ዝበሃል ብኸመይ መንገዲ ክካፈል ከም ዘለዎ፣ ንኣብነት መዓት ወርቂ ክግሕጠጥ ንርኢ ኣለና። ሕጂ ፍሉጥ ዋንኡ ፈሊጥና ኣለና። ህዝቢ ሓንቲ ይረክብ የለን ካብኡ። ግን እንታይ እዩ እቲ ክኸይድ ዘለዎ ድሕሪ ሕጂ? እቶም ደቀባት ኣብቲ መሬቶም ዝኳዓት ዘሎ ሓደ ዓብዪ እጃም ክህልዎም ከም ዘለዎ፣ ዓዶም ክምዕብለሉ ዝኽእል መንገዲ፣ ንኣብነት ፖታሽ እቲ ዝዓበየ ሃብቲ ናብ ደንከል ክኸውን እንድሕር ኮይኑ፣ ደቂ ደናክል ዝለዓለ እጃም ክህልዎም ከም ዘለዎ ክግበረሉ ኣለዎ ማለት ወይ እቲ ኤርያ ክስታይ ክኸውን ከም ዘለዎ። እቲ ናይ ዓድኻ ምምላስ ዝበሃል ነገር እውን እንተኾነ ዓብዪ ኣርእስቲ እዩ ንሱ። The devil is in the details ይብሉ፣ ብዙሕ ነገራት ኣለዎ። ስለዚ እዚ ንገብሮ ዘለና ወይ ትህብዎ ዘለኹም ወይ እዚ ኔትወርክ እዚ ናይ ብሓቂ ዝምስገን እዩ። በብሓደ ሃሁ እናበልና ንመሃረሉ ዘለና ስለ ዝኾነ፣ እቲ ሓንቲ ክብላ ዝደሊ just ንኸመስግንን thank you guys, I'm proud to be part of you። እዚ ወደሓንኩም። Thank you። ጥዑም ዘረባ። ከሰተ ሓወይ ደንጒናዮ መስለኒ፣ ይርእዮ ኣለኹን። ድሕሪኡ ፍሳየ ሓጎስ እዩ። መርሓባ ፍሳየ። ሃሎ ሃሎ፣ ስማዕ ኣለኹ? እወ። ኦኬ፣ ይረአ ደሎ? ኣነ ይርእዮ ኣለኹም ስእሊ። ደሓን ኣለኻ። ቁሩብ ብርሃን ምደለና ግን ደሓን ኣለኻ። ኦኬ፣ ሰላማት መጀመርያ ኩልኹም። ኣብዚ ኣኼባ ክመፅእ ከለኹ መጀመርያ እታ እታ ፍላየር፣ እታ ፖስተር ምስ ረኣኹ፣ ጎይትኦም ሞደሬት ዝገብሮ ኣኼባ ገለ ምስ ተባሃለ፣ እዚኣስ ኣይተርፍን እየ ኢለ። ምክንያቱ ብዙሕ ኣጋጣሚታት ነይሩ። ናይ ይኣክል ኣሎ፣ ንይኣክል ኣነ ፈትዎ እየ፣ ምናልባት ስቴትመንት ክገብረሉ እውን ከሎ ፈትዎ እየ፣ ሳተፎ እየ፣ ፖቴንሻል ኣለዎ፣ ኢፌክቲቭ እዩ። ኣብ ሓፂር ግዜ እውን ብዙሕ ዘሳለጠ ነገር እዩ። So በቲ ኔትወርክ ሎሚ እውን ኣሎ ተባሂለ፣ ኣብኡ ሲምፖዚየም ኣለዎም፣ ኣብኡ ከዓ ተሳቲፈ ነይረ ማለት እዩ። ሕጂ እዚኣ ግን ኣይተርፍን እየ ኢለ መፅየ። ኦኬ። ምስ መፃእኩ ብዙሓት ዝፈልጦም ከዓ ርእየ ኣብዚ ማለት እዩ። ሓወይ ብፃይ ዕቑባይ ንኩሎም ጠቒስዎም እዩ፣ እቶም ቀደም ንፋለጥ። ሕጂ እንደገና ኣይጠቕሶምን እየ ማለት እዩ። እቶም ኩሎም ዝጠቐሰና ብሓደ ኣብ ተመክሮ ንፋለጥ ነዊሕ ዝገበርና ኢና ማለት እዩ። ኣብዚ ኣጋጣሚ ምርኻብና ዘሐጉስ እዩ። በብመንገድና እምበር ተሰማሚዕና ዝመፃና እውን ኣይኮናን፣ ግን ፅቡቅ ኣጋጣሚ ንኩልና ኣራኺቡና። ደጊመ ሰላም እብለኩም፣ ትረፍኩም ካልኦት እውን ሰላም እብለኩም። ካልእ ርእየዮ ዘይፈልጥ ፀጉሩ ፀሊም ከሎ ዝፈልጦ ተወልደ ሃብተ እውን ቅድሜና ኣብዚ ዛረብ ፀኒሑ ማለት እዩ። ተወልደ እውን ሰላም። Anyway፣ ሕጂ ኣብ ምንታይ ክሓፅር ከይነውሕ፣ እቲ ሰለስቲኹም ዘቕረብኩሞ፣ ሜይን ፕሬዘንተር ዶክተር ሳላሕ፣ ነቲ ኩሉ ብሬክዳውን ጌርካ ዘቕረብካዮ ብጣዕሚ ኣገዳሲ ዓቢ ርእስቲ እዩ። ኩልና ክንመሃረሉ ክንውከሰሉ ንኽእል ጉዳይ እዩ ማለት እዩ። ዋላ ስለዚ እቲ ኣበባን ዶክተር ኣማኑኤልን ቀፂሎም ዝበልዎ ኣስተምህሮ እውን ብጣዕሚ ዝምስገን እዩ። ካብቲ ዲስካሽንስ ኩሉ ኣገዳሲ እዩ። ብዙሓት ኣገዳሲ ዝኾነ ርእይቶታትን ሕቶታትን ኣቕሪብኩም። እቲ ዲስካሽን ናበይ ገፁ ስትሪምላይን ገይሩ ናብዚ ናይዚ እዋን እዚ መፂኡ ማለት እዩ። እንታይ ይገበር ዝብል ሕቶ እዩ ኣልዒሉ። እንታይ ይገበር? ኩሉ ሓቆፍ ዝኾነ ሰፊሕ ፅላል ክምስረት ኣለዎ። ዝተፈላለዩ ውድባት፣ ምንቅስቃሳት፣ በርጌሳዊ ማሕበራት እዝን ኣለና። ፋሕ ኢልና ክነድምዕ ስለ ዘይንኽእል ኣብ ሓደ ክንመፅእ፣ ኣብ ሓደ ምምፃእ ማለት እውን ሙሉእ ሓድነት ወይ ገለ ዘይኮነ፣ ኣብ ፅላል ምምፃእ እዩ። እቲ ንኩሉ ሓቆፍ ሰፊሕ ፅላል ክንመፅእ ኣለና ዝብል ዶክተር ሳላሕ ኣስሚሩሉ፣ ኣብኡ ሓደ ይረኣያና። ሓው ጴጥሮስ እቲ ኣብ መስርሕ ኣሎ እኮ እዩ ኢሉ ጠቒስዎ። ኣነ ካብ ቀረባ ፈልጦ እቲ ዝኸይድ ዘሎ መስርሕ፣ ኣብኡ ዘለዎ እምንቶ እውን ገሊፁ። ማለት እቲ ኣብ ሓደ ንምምፃእ ሰፊሕ ፅላል ንምምስራት ናይ ሓባር ቻርተር ሮድማፕን ገለን ጌርካ፣ ነዚ ዘሎና እዋናዊ ምፍታሕ ወይ መድረኻዊ ፀገማት ዝፈትሕ ኣብ መስርሕ ከም ዘሎ ጠቒሱ። I think ኣብዚ ደረጃ እዚ ኣለና። ሕጂ ሕቶይ፣ ሕቶ ናይ ዳይቨርሲቲ ክትከውን እያ፣ ካብቲ ናይ ዶክተር ሳላሕ ዘቕረቦ ዳይቨርሲቲ። ንሕና ዳይቨርስ ሶሳይቲ ኢና። ብእምነትና፣ ብኤትኒሲቲ፣ ብቋንቋና፣ ብገለ ብኩሉ ብባህልታትና ዳይቨርስ ኢና። ናይ ሓባር መንግስቲ፣ ናይ ሓባር ሃገር ክህልወና እቲ ሪፕሬዘንቴሽን ኣብ ኩሉ ፅፍሕታት ናይቲ ሲስተም ዳይቨርስ ክኸውን ኣለዎ። ዳይቨርሲቲ፣ ዳይቨርሻሊ ሪፕሬዘንትድ ክኸውን ኣለዎ። ኦኬ። ኣብዚ ሙሉእ እምነት ኣለና። ሕጂ ዳይቨርሲቲ ብኸመይ ይረጋገፅ እዩ? ምናልባት እዚኣ ሕቶ ዝኾነ ክፍትነላ ክእል እዩ። ዶክተር ሳላሕ፣ ኣብ ፕሬዘንቴሽን ናትካ ስለ ዘቕረብካዮ፣ እቲ ዳይቨርሲቲ ብኸመይ ክረጋገጽ ይኽእል? ስለምንታይ እዩ ዝሕቶ እዚ? ምኽንያቱ ዳይቨርሲቲ ኣብቲ ዝቐውም ቅዋም ወይ ቻርተር ኮንትራክት ክህሉ ኣሎ። ዳይቨርስ ዝኾነ ወይ ኣብ ኩሉ ጽፍሕታት ዳይቨርሲቲ ወይ ኩለን እምነታት ድዩ ዋላ እንተኣሽሙ እተን ኤትኒሲቲ ዋላ እተን ብሄራት ሪፕሬዘንትድ ክኾና ከም ዘለዎን ኣብቲ ቅዋም ኣብቲ ፍሬምወርክ ናይቲ ኮንስቲቱሽን ክህሉ ግድን እዩ። ኣብ ተግባር ክውዕል ከዓ ይህልዎ። ግን ኣብ ማዕድዩ እንዳረኣየ ኣብ ምቁያቕ ኣብ ምዕዛብ ኮይኑ ህዝቢ ኤርትራ ከመይ ገይሩ እዩ እቲ ዳይቨርስ ሪፕሬዘንቴሽን ክመፅእ? ኢንጌጅመንት ፅምዶ እንድሕር ዘየለ ከመይ ጌርና ክነረጋግፆ ንኽእል እዩ እቲ ሕቶይ። ኣብኡ ርእይቶኻ ሓደ ኣለና ዶክተር ሳላሕ፣ ግን how do we do that? ከመይ ጌርና ነረጋግፆ ወይ ብኸመይ ንፈትሖ እዚ እዩ ማለት ፀላኢና ለሊናዮ ኣለና። ኢሳያስን ናቱ ሰዓብትን እዮም። They are armed to the teeth። ንሳቶም ሃብቲ ገቢቶም፣ ስልጣን ገቢቶም፣ everything ኣብ ኢዶም ገይሮም ንኻልእ ይሃድንዎ ኣየቕርብዎን ኣለዉ። እቲ ካልእ ኣብ ክንዲ ሓቢሩ ወይ እቲ ናይ ሓባር ፅላል መስሪቱ ዝገጥሞም ኣብ ማዕድዩ ዝባ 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 እዩ። ዝተፈላለዩ ርእይቶታት፣ ትዕዝብትታት፣ ቢከሪንግ ቆይቁ እዩ እቲ ዝኸይድ ዘሎ እሞ ኣብዚኣ ርእይቶኻ ክትበና ካልኦት እውን እንተኾነ የቐንየለይ። Thank you ፍስሐ ሓጎስ። ንዶክተር ሰላሕ ዕድል ኣይክህቦን እየ። ላኖ እቲ ክሕዞ ክቕፅሎ ዝነበረኒ ሰዓት ድሮ 3 ደቂቕ ሓሊፉ ኣሎ። ክቐፅዑኒ እዮም ኣድሚን ናይ ስኒትና እንድሕሪ ካብዚኣ ቀፂለ፣ ግን ነቶም ኢዶም ሓፍ ኣቢሎም ዘለዉ ዕድል ክህብ እሞ ሽዑ ኮሜንት ገለ ክንርእዮ። ፕሊዝ ዳዊት ቀፅል ሓወይ። ከምዚ ናይ ሓወይ ፍስሃይ 5 ደቂቕ እንተወሲድኩም ጠጠው ከብለኩም እየ። ሕራይ የቐንየለይ ጎይቶም። ዳርጋ ከም ሕቶ እኳ የብለይን፣ ግን ርእይቶን ምምልላእን ክህልወኒ። ልዕሊ ኩሉ ግን ኩላትኩም እቶም ዘቕረብኩሞ በበቲ ርዝነት ኣቀራረባኹም የመስግን። ኩሉ ተራታት ከዓ ተመላሊኡ ነቲ ዘድሊ ገሊጹ እዩ። ብገለ ዝገለጽዎ እዋናዊ ክኸውን ዝነበሮ ጠለብ እናጸቐጥኩ፣ እወ እዋናዊ ክኸውን ይድለ፣ ይምረጽ። ነዚ ሃጓፍ እዚ ተራ ናይ ክኢላታት፣ ተራ ናይ ምሁራት፣ ሎሚ ዘለኻዮ ንጽባሕ ክትኮኖ፣ ድሕሪኡ ከዓ ክትዘሎ ዘለካ ዘጽንዕን ዘጠቓለለን ንህልውናትካ ከዓ ዝረቑሐን ዝፈለጠን ክኸውን የድልየና። በዚ መሰረት ብዙሓት ከምኡ ስለ ዝበሉ ነዚኣ ጥራይ ክብል እደሊ። እቲ ኣስተምህሮ ኣብርሀ ጽቡቅ ገይሩ ንውድባት መሃሩልና ዝብል ጸውዒት ገይሩ። እዚኣ መንቀሊተይ እታ ቀንዲ። ወላ ጎይቶኦም እኳ ነፍሲ ወከፍ ውድብ ናታ መምሃራን ኣለዋ ይበል እምበር፣ እወ ነፍሲ ወከፍ ውድብ ንዕላማታቶም ዝገልጽን ዝረቁሕን ነቲ ውድባቶም ዝመርሕን ሜላታት ኣለዎም። እቲ ኣስተምህሮ ክኸውን ዘለዎ ግን ክኢላታትና ዘለዋ ውድባትና ብዙሓት ስለ ዘይኮና፣ ነፍሲ ወከፍ ውድባት ዕላማታትን ቅዋማታትን ኣለሊኻ ናብ ህዝቢ ምቕራብ፣ ፍልልያተን ከዓ ህዝቢ ክፈልጦ። ስለምንታይ ደራኺ ዓውዲ ህዝብና እዩ። ስለምንታይ ዘይሰማምዑ? ስለምንታይ ከ ብሓባር ዘይሰርሑ? እቲ ዕንቅፋት ኣበይ ኣሎ? እቲ ዝበለፀ ውድብ ኣየናይ እዩ? ህዝቢ ክፈልጦ ኣለዎ። ልዕሊ ኩሉ መንእሰያትና ሓደ ካብቲ ጋን ኮይንዎም ዘሎ ኣምር ዕላማታት ናይ ውድባት እየን። ውድባት ከዓ ድልዱል ህዝቢ፣ ሓያል ማሕበር ተምሃሮ፣ ሓያል ማሕበር ሰራሕተኛ፣ ሓያል ማእከላይ ደርቢ፣ ሓያል ምሁራት ዘለዎ ህዝቢ ስለ ዘይብልና፣ ሓያል ደፋኢ ስለ ዘየለ ውድባት ዕንክሊል ክብሉ ክኢሎም እዮም። ውድባት ሓደ ንውድባት ዘመስግን ዝነበረ ኣማን ብኣማን ኣገናዕ ክምስገኑ ዝግብኦም እዮም። ግዲኦም ይገብሩ ኣለዉ። ልዕሊ ኩሉ ግን ክፅውዑ ከለዉ ከዓ እቲ ከምዚ ሎሚ ይኣክል ተበጊሱ ዘሎ ክዓስሎም ኣይከኣለን። እዝን እሱል ህዝብን ብዘይምህላውና እዚ 30 ዓመት ዶክተር ሳልሕ ወላ ሓንቲ ለውጢ የምፃእናን ዝበለ ሓቂ እዚ እዩ እቲ ለውጢ ዘየምፅእ እሞ ብመፅናዕትን ክንሰግሮ ከዓ ኢደ ኢድካ ክበሃለሉ ዘሎ ግደ ከምዚ ወይዘሮ ኣበባ ዝበለቶ ክግበር ዘለዎ እዩ። ሓደ መስተንክር ሎሚ ንሕና ክንድዚ ንኣክል መራሒ ስኢና ኢልና ክንጭነቕ ኢሳያስን ኣመንቱን ይጨነቑሉ። መራሕቲ ኣለውና። ነፍሲ ወከፍ መራሒ ናይቲ ዘለዎ ምልላዩን ምፍላጡን ብሕጋዊ ቆማቱ ክሰርሕ ከም ዝኽእል ዘይምፍላጡን እዩ እሞ ክኢላታትና እውን ነዚ ክትምህሩ ከለኹም ካባታትኩም ጀሚርኩም ክትመርሑ ከም ትኽእሉ ሲ ክንምልሶ ይደሊ። የቐንየለይ። እዚኣ ክብል ደልየ። Thank you ዳዊቶም። Thank you። ድሕሪ ሸምሰዲን ኣይተልዕሉ ኢድኩም ክብል ደልየ ነይረ ግን ኣውሪድዋ ኣሎ። Go ahead ኣሚኖ። Okay, thank you። ብመጀመርያ ንስኒትና እሞ ከዓ ንዶክተር ሰላሕ፣ ዶክተር ኣማኑኤል ከምኡ እውን ኣበባ ልባዊ ምስጋና የቕርበልኩም። ቀፂለ ብዙሕ ከይሕዘኩም መታን ኣብታ ሓውና ረዲእ ኣዩብ ዝተዛረባ ኣብኣ ተመርኪሰ እየ ክዛረብ። ኣነ ናይ ብሓቂ እንተ ደኣኒ ኣብዚ እዋን እዚ ብዝኾነ መንገዲ ዝኾነ ለውጢ ክመፅእ እንተ ደኣ ኮይኑ ኣብ ሃገርና እዚ ኩሉ ክንዛረበሉ ዘምሰና ብጣዕሚ ለባምን ውሕሉልን ዝኾነ እሞ ከዓ ንመፃኢ ንኤርትራ ክጠቅም ኢልና ክንዛረበሉ ዘምሰና ክቕበሎ እንተ ደኣ ኮይኑ ፅቡቕ ማለት እዩ። እንተ ደኣ ሓንጊዱ ከዓ ከምቲ ኣብ ሃገርና ዘሎ ዲክታቶር ከምኡ ዓይነት መንገዲ ክኸይድ ዝመርፅ ኮይኑ ከዓኒ ገና እቲ ጉዕዞና ቀፃሊ ክኸውን እዩ ማለት እዩ። ብካልእ ሸነኽ ኣነ እንታይ ዝሪኦ ኣሎ፣ እቲ ከባቢና ክሳብ ክንደይ ኣገዳሲ እዩ፣ ክሳብ ክንደይ ናይ ደገ ፅልዋታት ኣሎ፣ ናይ ጠቕሞም ዝደልዩ ዓበይቲ ሃገራትን ገለን እዚ ኩሉ እዚታት እውን ኣሎ። ብሓቂ ተመሊስና ንዓለምና ኣብዚ እዋን እዚ ክንሪኣ እንተ ደኣ ኮይንና እቲ ዲሞክራሲ ዶ እቲ ህዝቢ ዝመርፆ ዶ ዝበዝሐ ዶ እቲ ኩሉ ንሕና ንዛረበሉ ኩሉ ግዜ ንሱ ኣብ ዘይሰርሓሉ ዘመን ኢና ዘለና። ንሱ ከዓኒ እቶም ኣብ ስልጣን ዘለዉ ሰባት ነቶም ዓበይቲ ሃገራት ጥቕምታት ዝሕልዉ እንተ ደኣ ኮይኖም ተኸባኺቦም ይሕልውዎም ማለት እዩ። ልክዕ ብዛዕባ ኢሳያስን ኤርትራ ን30 ዓመት ዝሕለፈቶ ኩነታት እንተ ደኣ ክንሪኦ ኮይንና እቲ ዝኸፍአ ጸልማት ዝኾነ ህይወት ናይ ኤርትራዊ ካብ ኤርትራውያን ንላዕሊ እንታይ ይኸይድ ከም ዘሎ ኣብ ኤርትራ ይፈልጡ እዮም። እሞ ከዓ ብሓቂ ከዓ መሰል ናይ ደቂ ሰባት ናይ ፅቡቅ ጌርካ ሃገራት ምምሕዳር የገድሶም ነይሩ እንተዝኸውን ከማን ዝኾነ ለውጢ ንኸምፅኡ ወይ ንኸኣልይዎ ከማን ፀጊሞም ኣይኮነን። ልዕሊ ኩሉ ግን ንዕኦም ዘገድሶም እቲ ጥቕሞም እዩ ማለት እዩ። ኣነ ንዶክተር ሰላሕ ይኹን ወይ ዶክተር ኣማኑኤል ወይ ኣበባ ብዛዕባ እዚ ጉዳይ እዚ ንሕና ኣጋጣሚ ኮይኑ ዝኾነ ለውጢ እንተ ደኣ መፂኡ ብዝኾነ መንገዲ እሞ ከዓ ሓደ ስልጣን ነቲ ባዶነት ዝመልአ ስልጣን ዝሓዘ ኣካል እንተ ደኣ ኣሎ ንሱ ከዓ ምስ ናይ ወፃኢ ሃገራት ጥቕምታቶም ብዝሕልወሉ መንገዲ ካብዚ ንሕና ኩሉ ክንዛረበሉ ዘምሰና ወፃኢ መንገዲ ክኸይድ እንተ ደኣ ኮይኑ ወይ ከምኡ ዓይነት ከጓንፈና ስለ ዝኽእል ሓደ ካብ ሕጂ ጀሚርና ንሕና እውን ሪሌሽናት ንግበር፣ ንገለገለ ጥቕምታት ከነማልኣሎም ንክእል ሃገራት ምስኣቶም ዝምድና ንግበር ዝዓይነቱ ድዩ ወይ ብኸመይ ዓይነት ነዚ ክገልፅዎ ይኽእሉ ብትሕትና ሓትት ማለት እዩ። የቐንየለይ። شكرا. Thank you, Amino, and nice to see you here. ኣነ ሕጂ ኢድ ዘለዓለ ኣይክቕበልን እየ፣ ግን ከዓ ንዶክተር ሰላሕ፣ ንኣማኒኤል፣ ንሓብተይ ኣበባ እቲ ዕድል ክህቦም እየ። ንሶም ከዓ 9ን 11 ደቂቕን ኣሎ። እንተፍረስኩሞ ካባኹም፣ እንተ ኣንዋሕኩሞ ካባኹም፣ ያኒ ፈረንተይ እውን ንስኹም እዮም ዳሕራይ። Thank you. ቀጽሉ በጃኹም። ኮሜንት ጎይትኦም። ገለ ርእይቶ። እወ፣ ሰላሕ። ጎይትኦም፣ እወ። شمس الدين عشان ما يزعل فيك. أديه 2 ከይዱ ድዩ? እምበሉ قدام قلبين ينصر يا أخي. ليش؟ بس ما كان رفع ايده. الو، الو. لا، كان رافع، أيوة. كان رافع، بعدين نزلها. لأنه خاصة لو هو يعرف إنه يقولها بالتجري، بالعربي، ብድላዩ። ሸምሰዲን ሓወይ፣ go ahead. لا، لا، بارك الله فيكم. እቲ ዝበሃል ዝሕውሰሉ ብዙሕ የብለይ፣ ግን ብቐንዲ ችግር ዘሎ እቲ ሶርስ ናይ ኮንፍሊክት ንፈልጦ ኢና፣ ከምቲ ዘዘርግሖ ሰላሕ ባረከላ ፊ፣ እንታይ ሽሙ ገይርዎ ነይሩ። ብጣዕሚ ዓብዪ እንታይ ሽሙ ስራሕ ሰሪሑ ዘሎ ነው። ኣብኡታት ፕሪንስፕል ዝኾነ ስምምዕ እንተዘይመፃና፣ ናይ ሓባር ኮመን ኣንደርስታንዲንግ እንተዘይፈጠርና፣ ክንከይድ ኣይንኽእልን ኢና። እዚ ኩሉ ንገብሮ ዘለና ኣኸባታት ገለመለታት ናብኡታት ክትኩር ኣለዎ። እቲ ሓሳብና ዘቀራርብ ክኸውን ኣለዎ። እዚ ከዓ ይጠፍእ ኣሎ። ምክንያቱ ከምቲ ዶክተር ኣማኑኤል ዝበሎ ከዓ ዲፍረንት ግሩፕስ ኢና፣ ብሎክስ ኢና ኮይንና ዘለና። ኣብዚ ሚድል ኢስት ዘሎ ንበይኑ እዩ፣ ኣብ ዩሮፕ ዘሎ ንበይኑ እዩ። ዝተሓሳስብኡ ከዓ ኣብተን ኢሹስ ናይ ኮንፍሊክት ዝገብራ፣ whether it's resources, whether it's land, whether ገለ እንተዘይተቀራረበ ብፕሪንስፕል፣ እንታይ ሽሙ ዝኾነ ፕሪንስፕል ንኢኳሊቲ ዝሕሉ፣ ንዳይቨርሲቲ ዝሕሉ፣ ኣብኡ ተመስሪቱ ዝተስአ ፕሪንስፕል እንተዘይኮነ፣ ችግርና ክነውሕ እዩ። ግን ዓብዪ ስራሕ እዩ እዚ። እዚ ስራሕ ከዓ ንኩላትና እንታይ ሽሙ ዘድሊ። Thank you very much, ዶክተር ሰላሕ፣ ኣማኑኤል፣ ኣበባ። Nice to meet you all. And it was a good እንታይ ሽሙ። ከምኡታት ክንቅፅሎ ኣለና። እዚ ንበይንኻ ምኻድ I don't think it's fruitful ከምቲ ጴጥሮስ ዝበሎ፣ because what I understood is, well, those who work can work and those who don't, ዳሕራይ እንታይ ይመፅእ? እዞም ዝሰርሑ at the end of the day they will exact እንታይ ሽሙ price out of the community። ንሕና ኢና ኣምፂና ከምቲ ዝመፀ ናይ ቀደም ኢሉ ሲያሳ ናይ ኣምፅያ እንታይ ሽሙ ኢሉ ድላዩ ገይሩ ነው። ስለዚ እዚ ኮመን ኣንደርስታንዲንግ የድሊ፣ ናይ ኩላትና ሓባር እንታይ ሽሙ ክንነቅሕ ኣሎና፣ ክንፈላለጥ ኣሎና። That's all I could say. Thank you for listening. Thank you. Thank you, ሸምሰዲን ሓወይ። دورك مش سهل፣ ቀሊል ኣይኮነን ሮል ናትካ። خلي بالك፣ ሓግዘና ከምቲ ትገብሮ ዘለኻ። ዶክተር ሰላሕ ናባኻ፣ ዶክተር ኣማኑኤል፣ ኣበባ፣ ናይ መዕፀዊ መደምደሚ ገለ ሕቶታት ከዓ መልሲ ዝተረፈ ወድእሉና። ኣነ ብዙሕ ተዛሪበ እንድየ። እቶም ኩሎም ሕጂ ሌትሊ ዝተዛረቡ ኩሎም ፅቡቅ ገይሮም ሃብቲሞሞ እቲ ዲስካሽን። ዛቱ ብዙሕ እዩ ዝነበረ እቲ እንታይ ሽሙ። እቶም ሕቶ ዝሓተቱ ክልተ እዮም፣ ረድኢን ኣሚን። ረድኢ እንታይ ይብል ነይሩ? ሕጂ ኦፖሲት ኮይኑ ኣሎ ኢሉ። ኣብ ግዜ ቃልሲ ዝኾነ ነገር ይፅናሕ ንብል ነርና። ሕጂ ከመይ ጌርና ንዕወት ኣብኡ ደኣ ንስራሕ። ከምዚ ወዲ ትኹል እንታይ ዝብል፣ ተመዓራሪ ተሰራዕ ይብል ነይሩ። በስ ስራሕ ሕጂ ኣይትሕተት። እወ። ከምኡ እውን መን ኢኻ ትብሎ መንቀርዮስ፣ እንታይ ኢሉ፣ እቲ ኣብ ግዜ ቃልሲ ዝነበረ እቲ our strengths እቲ ድኽመት ናትና ኮይኑ ኢሉ ድሕሪ ቃልሲ። ምክንያቱ ኣብቲ ግዜ ቃልሲ እቲ ፀላኢ ዓብዪ ዝነበረ፣ ሕቶ ገለመለ የለን፣ ሱቕ ኢልካ በስ ትሰርሕ። ግን ርኢና እታ ውፅኢት ርኢናያ ኢና ማለት እዩ። ሕጂ ረድኢ እንታይ ዝብል ዘሎ፣ ከምዚ ኦፖሲት ጌርናዮ ኣለና ይብል ኣሎ። ኣብቲ ናይ ፅባሕ ጥራሕ ንዛረብ ኣለና፣ ግን ለውጢ ከመይ ከም ዝመፅእ ሲ ንዛረብ የለናን። እወ። እሳ ኣነ እታ ማጂክ ቡለት የብለይን፣ ግን ከምቲ ዝበልናዮ ንነዊሕ ግዜስ እቶም ንለውጢ ዝቃለሱ ነቲ ዓላማ ናቶም ስሒቶም ኣብ ሳይድ ኢሹስ ዝኾኑ ኣብኡ ንበዝሕ ግዜ ክገራጨው እንዲዮም ፀኒሖም። ንሕሕዶም እውን ንድሕሪት እናሰሓቡ ይኸዱ ነይሮም። ስለዚ ሓንቲ ክንገብር ኣይከኣልናን ማለት እዩ። እታ ፍታሕ እንታይ እያ? ብሓንሳብ ምስራሕ ማለት እዩ። ብሓንሳብ ክትሰርሕ እንድሕር ኮንካ ናይ ሓባር ስትራተጂ ክተውፅእ ኢኻ ማለት እዩ። ናይ ሓባር ስትራተጂ ኣውፂእኻ ከምኡ እውን ኢቫሉዌት እናገበርካ ብከምኡ ክንከይድ እንድሕር ክኢልና ክንዛተ ንኽእል ኢና። ግን ዝኾነ ግሩፕ ዝኾነ ጉጅለ በብናቱ ክሰርሕ እንድሕር ኮይኑ ኣብ ንበፅሖ ነገር የብልናን ማለት እዩ። እታ ኣሚን ዝሓተታ ዶክተር ኣማኑኤል ክሓድጋ ዶ? ዶክተር ኣሚን እንታይ ዝብል ዝነበረ፣ ከመይ ጌርና ዝምድናታት ንገብር ምስቲ ጎረቤት ሃገራት ኮይኑ ዶስ ምስቶም ካልኦት? ንሕና ከም ደለይቲ ፍትሒ ደለይቲ ለውጢስ ምስ ካልኦት ዝምድናታት የብልናን። ሓቁ እዩ ከዓ። እሳ ኣነ ንኣማኑኤል ሓድጋ ወን ኣበባ ንኣማኑኤል ንኣበባ። ማይመክ ሕራይ እሞ ሳልሕ እንድሕሪ ወዲእካ ኮይንካ ሲ እንታይ ማነ ምበልኩ፣ ካብዛ ናይ ሎሚ ኣቕርቦትካ ሲ እንታይ ሒዝና ገዛ ንኸይድ ትብል እንዲና ፅሙቕ ክነብላ ዘለና። እቲ ኩሉ ክበሃል ዝፀንሐ ቅድሚ እንታይ ዝበሃል እቲ ለውጢ ድሕሪ ለውጢ ኢልና ምፍልላዩን ምፍታጉን ኣገዳሲ እዩ። ኣነ ከም ዝርዳእኒ ዘረባና ኣብ ድሕሪ ፖስት ኢሳያስ ኣይኮነን ነይሩ። እቲ ቅድም ዝነበረ ክንሪኦ ክንክእል ኣለና። እዚ ኣቕሪቡልና ዘሎ ሓው ሳልሕ ከምዚ ናይ እንግሊዛውያን ዝብልዎ "This is only breaking the ice." ምክንያቱ ጥራሕ ላዕሊ ላዕሊ እዩ ተሃሪሙ ዘሎ እምበሪ ካብዚ ብዙሕ ሰሚናራት ክወፅእ ከም ዝኽእል እታ ኣድሚን ናይ ስኒትና ናይ እንታይ ሽሙ ጌራቶ ኣላ ከም ዝርዳእኒ ጎይቶኦም ክፅሕፍ ፀኒሑ እዩ። ስለዚ ሓሙሽተ ሽዱሽተ ርእስታት ወፂኡ ብዕምቆት ብጥልቀት ክንፍትጎ ምዃንና መብፅዓ ንኣቱ። ሓደ እታ ቴክ ኣወይ ንብላ ዘለና ግና እታ መጀመርያ ኣብ መጀመርያ ኣክኖሌጅ ክንገብሮ ዘለና ክንቅበሎ ዘለና ዳይቨርሲቲ፣ ዳይቨርሲቲ ናህና ሓይልና ምዃኑ ብሓንሳብ ተገማሚልና ክንዓቢ ከም ንኽእል ክንኣምን። እዚኣ ስለ ዘይንኣምን ዘለና እቲ ዝዓበየ ፀገም ዘሎ። በብወገንካ እንድሕር ስሒብካ ኣብ ሓደ ህርመት ኣይትመፅን ኢኻ። ስለዚ እዚኣ ከም ቴክ ኣወይ ምወሰድክዋ። እታ ካልኣይቲ ከዓ እቲ መጀመርያ እቲ ማጆሪቲ ቮት ማይኖሪቲ ራይት ከዓ ቤዚክ ፕሪንስፕልስ ናይ ዴሞክራሲ ስለዝኾነ ክንሰርሓሉ ኣለና። እዚ እውን ብዙሕ ስራሕ እዩ ዘድልዮ። ስቕ ኢሉ ኣይኮነን፣ ቀሊል ቃላት ይመስል ኣሎ እምበር ኣብ ግብሪ ክሰርሓሉ እንድሕር ኮይንካ ንኩሉ ክሰፍዮ ኣለካ። ብኸመይ ክሰፍዮ ኣለካ? መስርሕ እዩ፣ ክንሰርሓሉ ኣለና። ልዕሊ ኩሉ ልዕሊ ኩሉ ከዓ ምትእምማን፣ ምትእምማን እንዲ እዚ ውልቀ መላኺ ኣጥፊኡልና ዘሎ። ንሕና ከም ኤርትራውያን ተኣማሚንና ብኸመይ ንሰርሕ መስርሕ እዚ ኣብኡ ብዙሕ ነገራት ክወፅእ ዘለዎ ኣሎ። እቲ ዘይምትእምማንና ካብ መን ተበገሰ እዩ? ብነፃ ብዘይ ሕብእብእ ክንዛረበሉ ክንክእል ኣለና። ንጌጋ ጌጋ ንፅቡቅ ከዓ ፅቡቅ ክንብል ስለ ዘይንክእል ዘለና መብዛሕትኡ ግዜ ናብ ቲፎዞ ገፅና ስለ ንኸይድ የፀግመና ኣሎ። እዚኣ እውን ክንእርማን ክንሰርሓላን ካብ ነብሰይ ጀሚርካ ስለ ዝኾነት እዚኣ ናይ ኩላህና ዕዮ ገዛ እያ። ኣብታ ናይ ኣሚን ስራሕ ዝበላ ሓቂ እዩ። ምክንያቱ ንሕና ትምልስ ኢልና እንድሕር ርኢናያ ሲ ወላ እውን እቲ ኤምባሲ ናህና ኣብ ኤርትራ እቲ ስርዓት ኣሎ ዝበሃል ሲ ምስ ወፃኢ ዝምድናታት ዘይኮነ ሲ ነቶም ዜጋታቱ ኣብ ምሕላው እዩ ዘሎ። መን ምስ መን ይራኸብ፣ መን ምስ መን ታሽሙ ዝገብር ዘሎ እምበሪ ንኤርትራ ኣብ ዓለም ኣቕሪቡ ንኣኣ ዝያዳ ኣማእዚኑ ሃብቲ ናይ ኤርትራ ዝገብር ኣይኮነን። ንሕና እውን ንገዛ ርእስና ከምኡ ኢና ዘለና። ከምዚ ክንገብር እንድሕር ኮይንና ግን እቲ ዓንተወይ መን ሽሙ ዝጠቕሳ ዝነበረ፣ ሓዊ ሳልሕ ዝጠቕሳ ዝነበረ፣ ብመጀመርያ ንዓና ዝውክል ሓደ ኢንክሉሲቭ ዝኾነ መሪሕነት ምስ ኣምፃእኻ እቲ ዲፕሎማሲ ከዓ ብኡ ዝስራሕ። እዚ ሕጂ ንሪኦ ዘለና ግን በብፋንጣኻ ናብተን ሃገራት ምኻድ፣ በብፋንጣኻ ድምፂ ዝሰምዑ ሰባት ምሃብ፣ ኣብ መጨረሻ ከዓ ብሓንሳብ ተጠርኒፍኩም ዘይትመፁ እንታይ ኢኹም ፋሕፋሕ ኢልኩም ትመፁ ዝብል ይመፃና ስለ ዘሎ ስለ ዘይተማሃርናሉ ንዝሓለፋ 30 ዓመት ብሓንሳብ ኣይሰጎምናን። ስለዚ እቲ ዲፕሎማሲ ትብሎ ዘለኻ ልክዕ እዩ። ምክንያቱ ንሕና ንነብር እንድሕር ኮይንና ሲ ምስ ጎረባብትና ኢና ንነብር። ናይ ጎረባብትና ፀገማትን ሓያል ነጥብን ንዓና ብኸመይ ይፀልዮና በብግዚኡ ክግምገም ኣለዎ። እቲ ካረንት ኣፌር እዩ ዝበሃል። ኣብ ሕጂ እዚ ኣብ ምንታይ ምተፀበና? ኣብቲ ሜይንስትሪም ናህና፣ ኣብቲ ናይ ዜናታት እንታይ እንታይ ኮይኑ፣ ንሕና ግን ኣብ ከምኡ ኣብ ክንዲ ነተኩር ዝያዳ ኣብ ቆለጡ ጥቆ እዩ ዘሎ እሞ እዚ ከዓ ናይ ኩላህና ስራሕ እዩ። ኣሚን እዚኣ ዓባይ ሃጓፍ ኣላ፣ ፅብቕቲ ኢኻ ለሊኻያ ዘለኻ፣ ክስርሓላ ኣለዋ። የቐንየለይ። ዕድል ተሂብካኒ፣ እታ ሕቶ ናተይ ብዝያዳ ኣብቲ ዲፕሎማስያዊ ርክክብ ኣይኮነትን ተመርኪሳ ዘላ። ጥቕምታት ናይቶም ዓበይቲ ሃገራት ዝሕሉ ኣካል ሓብሒቦም የጽንሑ። ሕጂ ብዲፕሎማሲ ሸነኽ ጥራይ ዘይኮነ ጥቕምታቶም ክሕልወሎም ዝኽእል ኣካል፣ ኣብ ቀይሕ ባሕሪ ንኣብነት ዝኾነ ጥቕምታት እንተለዎም፣ ኣብ ኤርትራ ዝኾነ ጥቕምታት እንተለዎም፣ ንእስያስ ኣፈወርቂ ምስዚ ኩሉ ዝገበሮ እንታይ ይገብር ከም ዘሎ እንዳፈለጡ፣ ን30 ዓመት ነቲ ዓዲ ኣብ ምንታይ ደረጃ ኣውዲቕዋ ኣሎ እናተፈለጠ፣ ንጥቕምታቶም ክብሉ ግን ኣይኣለይዎ። ስለዚ እዚኣ እያ ብኸምኣ እየ ኣምፅኤያ። ኖ፣ ኖ፣ ፅቡቕ። እቲ ኣንጓሕ ኣቢልካ እንዲኻ ኣምፂእካያ። ኣነስ ኣብቲ ዳሕራይ ትምህርቲ ክነምፅኣ እየ ደልየ፣ ግን ካብ ሓተትካያ ክምልሰልካ። ብመጀመርያ ኢሳያስ ናይ ኣሜሪካ ፀላኢ ኮይኑ ይፈልጥን መሳርሒ ናታቶም ኮይኑ እዩ ዝሰርሕ ዘሎ። ናቶም ከዓ ስለ ዝኾነ ክኣልይዎ ኣሜሪካ ኢልካ እንተሓትት ዘለኻ ፅላለ ጥራሕ እዩ። ምክንያቱ እንታይ ገይርዎም? ዋላ ሓንቲ። መጋበርያ ናይ ስዑዲ፣ መጋበርያ ናይ ኤምሬትስ እዩ ዘሎ። ስለዚ ንሕና እቲ ትብሎ ዘለኻ መጀመርያ ነፂርና ክንገብሮ ዘለና ኣብቲ ፖሊሲ ናህና እንታይ እዩ? ንሕና ዘይሸራዊ ኣመለኻኽታ ኣብ ቀይሕ ባሕሪ ኣለና። ቀይሕ ባሕሪ ናይ ውግእ ቦታ ክኸውን የብሉን። ቀይሕ ባሕሪ ናይ ሰላም ክኸውን ኣለዎ ዝብል ከምኡ ዝኣመሰለ መልእኽትን ክንሰድድ ክንክእል ኣለና። እንድሕሪ ንኣሜሪካ ነሐጉስ፣ ንኻልእ ክነሐጉስ እንድሕሪ ክንከይድ ኮይንና ግና ክንብለል ኢና። ስለዚ ካብ መጀመርያ ኣትሒዝና እዚ ሕጂ ኣነ ፕሪስክራይብ ክገብር ኣይክእልን እየ፣ ዓቕሚ እውን የብለይን፣ ክኢላታት ኣለዉ፣ ብግቡእ ይፀናዕ። ኣብ ቀርኒ፣ ኣብዛ ናይ ሕጂ ካልእ ከይረሓቁ ከይከድኩሲ ኣብዛ ናይ ቀይሕ ባሕሪ ንምፃእ። ኣብ ቀይሕ ባሕሪ ጥራሕ 14 ዝተፈላለያ ሃገራት ሓይለን ኣቐሚጠን ኣለዋ። ኣብቲ ቀይሕ ባሕሪ ከዓ 1060 ኪሎ ሜተር ኤርትራ እዩ ዘለዋ። እዘን ኩለን ሃገራት እዚኣተን ንዝኾነን ክተሳስየለን ኣይትኽእልን ኢኻ። ንስኻ ኢምፓርሻል ዝኾነ ንኩሉ ክተአንግድ ምዃንካ ክትሰርሕ እንተኽኢልካ ኢኻ ምስአን ክሰርሕ እምበሪ ነታ ሓንቲ ነታ ሓንቲ፣ እዚ ዲበይተብል እዩ፣ ክንዛረበሉ ንኽእል ኢና። ከም ናተይ ርእይቶ ግና መጀመርያ ክንገብሮ ዘለና ብግቡእ ኣዳቒቕና ክነፅንዖ ኣለና። ኣዳቒቕና ኣፅኒዕና ከዓኒ ንኡ ዝኸውን ፖሊሲ ክንስእል ክንክእል ኣለና። ኣይሰራሕናን። እዚኣ እታ ናህና እያ። ምክንያቱ ሕጂ ዳርጋ ረሲዕናዮ እኳ ኢና። ብዛዕባ ቀይሕ ባሕሪ ካብ ተቃወምቲ፣ ብዛዕባ ቀይሕ ባሕሪ ካብ ምሁራት ዝዛረቡ፣ እቶም ወፃእተኛታት ዝዛረቡ ይበዝሕ። Nobody is talking about እዚ ቀይሕ ባሕሪ ዝበሃል ዘሎ ንዓና ከም ዘይኮነ። ኢትዮጵያ, whether they like it or not, it is a landlocked country። ሕጂ ካብዚ ተበጊስካ ንስኻ እንድሕር ክትዛረብ ዘይክእል ኮይንካ፣ እቲ ንሳቶም ዘቐመጥዎ እዩ መማእዘኒኻ ክኸውን። ስለዚ ትብሎ ዘለኻ ኣዝዩ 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 ኣገዳሲ እንድዩ፣ ክንሰርሓሉ ምእንቲ ብዕምቆት በርእስቲ ሒዝና ንሓዞ። እንታይ ኢና ክንገብር ዘለና? ፎሬን ሪሌሽንስ ናህናሲ ኣብዛ እዋን እዚኣ እንታይ ክትከውን ኣለዋ? ኣብዛ ናይ መሰጋገሪ መድረኽ ድሕሪ እቲ ፖስት ኢሳያስ ከ እንታይ ክኸውን ኣለዎ? ምስ ኣሃቶም ክትራኸብ እንድሕር ኮይንካ ግና ሸውዓተ ዝተፈላለያ ውድባት ናብ ስቴት ዲፓርትመንት እናኸዳ ክንሰርሕ ኢና ንብል እንተኮይንና፣ እዚ ኣይሰርሕን እዩ። እዚ ኣይሰርሕን እዩ። እዚ ናተይ ተመክሮ ዝሪኦ ዘለኹ። የቐንየለይ። Thank you ዶክተር። ኣበባ ትበሃል እንተልዩኪ። ኦኬ፣ ኣነ ብሕፅር ዝበለ ኩሉ ኢሎም እዮም። የቐንየለይ እቲ ሃብክሞ ርእይቶታትን ሓሳብን። መጨረሻ ግን ኣነ ነብስና ንፈትሽ እየ ድብል። ንሕና ኣብ ዝደኸምናሉ ዓለም እንድሕር ደኺምካ ኣይትርእየካን እያ፣ ቁላሕ ኣይትብለካን እያ፣ ረጊፃትካ እያ ትሓልፍ። ንስኻ ኣብ ዝበርታዕካሉ፣ ኣብ ዝሓየልካሉ፣ ዕግርግር ኣብ ዝገበርካሉ እዩ እቲ ዘና ድመፃካ፣ ዓለም ቆልሕ ዝብለካ ማለት እዩ። ዓለም ናይ ረብሓ እያ። ጎረባብትኻ ቅድም ረብሕኦም እዮም ዘካይዱ። ከም ሃገር ንሕና ከም ቃልሲ ከዓ እንድሕሪ ዘርብሕ ስራሕ ደይ ሰሪሕና፣ ናይ ረብሓ ስለ ዝኾነት ዓለም ነቲ ነገር 10 ግዜ ዲፕሎማሲ ከይድካ ተዛሪብካዮም ገለ ብዙሕ ኣድማዒ ኣይኮነን። እንተ ደኣ ኣድሚዕካ ግን እዚ ሕጂ ከባቢና ንሪኦ ዘለና ክጠፍኡ ተተሊሙ እኮ እዩ። እቲ ኩሉ ክካየድ ፀንሐ ናይ ኖብል ፕራይስ ድዩ ካልእ ድዩ ካልእ ድዩ ዓለም ዘዳለወቶ እያ። ግን እቲ ህዝቢ ኣብ ዝሓየለሉን ኣብ ዝበርትዓሉን ግን ቆላሕታ ናይ ዓለም እንታይ ኮይኑ ኣሎ ንሪኦ ኣለና ማለት እዩ። ስለዚ ሕጂ ነብስና ንፈትሽ፣ ከምዚ ገይሮምና ኣይሓለዩልናን ኣይኣለዩልናን እንድሕር ኢልና ኩሉ ኣባና ነውድቆሞ ከም ሓላፍነት ኣብ ዝሓየልናሉ ግዜ፣ ደድማዕናሉ ግዜ ዓለም ከዓኒ ከነገድሳ ኢና ማለት እዩ። ስለዚ ብሓፈሽኡ ግን የቐንየለይ ኣብዚ ተሳትፎ ዕድል ዝረኸብኩ ማለት እዩ። ሰላም ለይቲ ኩላትኩም። እቶም ኣንስቲ ከዓ ዕድል ሃበኒ ክረኽበኩም ክሪአኩም ማለት እዩ። And you all look good. The same feeling. The same feeling, ኣበባ። ጎይትኦም፣ half a minute ኣብታ ናይ ኣሚን፣ half a minute. Go ahead, please. እወ፣ እታ ኣሚን ዝብላ ዘሎ ሓደ ግዜ ኣብዚ ንሕና ኤሜሪተስ ፕሮፌሰር ሪቻርድ ሎባን ይበሃል፣ ካብ ኣሜሪካ ዓዲምናዮ ነርና። እሱ ኣብዚ ናይ ኣፍሪካን ስታዲስ ኣብኡታት ብዙሕ ተመክሮ ዘለዎ እዩ። ኢቭን ኣብቲ ናይ ተጋድሎ ሓርነት ኤርትራ ኣብቲ ቀዳማይ ጉባኤ ክሳተፍ ኣትዩ ነይሩ። ግን እቲ ሴኩሪቲ ኢሹ ስለ ዝነበረ ክልተ ወርሒ ኣብ ሜዳ ነይሩ፣ ድሓር ተመሊሱ ኣይተሳተፈ። እሱ ዓዲምናዮ ነርና። እንታይ ኢሉና መስለኩም? እቶም ከምዚ ኣሚን ዝብሎ ዘሎ እዞም ግሎባል ፓወር ናቶም ኢንትረስት እዩ ዘገድሶ። እቲ ለውጢ ዝመፅእ ዘሎ ኣብ ካዮቲክ ሲቹዌሽን ክወስድ እንድሕር ኮይኑ ነቶም ዲክቴተርስ እዮም ዝመርፁ ኢሉ። ሕጂ ንስኹም ኤርትራውያን ኢሉና፣ እንታይ ኢኹም ትገብሩ ዘለኹም? እቶም ንለውጢ ትቃለሱ ዘለኹም። ኢቭን እንታይ ኢሉ ከምዚ Center of Eritrean Studies ዝበሃል የብልኩምን ኢሉና። ኣብኡ Center of Eritrean Studies ጌርኩም ፖሊሲስ ትሕንፅፁ እንድሕር ኮይንኩም እዚ ፖሊሲስ ነቶም ጋቨርንመንትስ ብኡ ኣፕሮች ትገብርዎም እንድሕር ኮይንኩም they will feel confident። ለውጢ እንተመፀስ ኣብ ካዮቲክ ሲቹዌሽን ክልወጥ ኣይኮነን ኢሉ እሞ፣ እሳ እንተዘይገበርኩም እዘን ግሎባል ፓወርስ ኣይሕግዙኩምን ኢሉና። باختصار شديد يعني. مع السلامة. كتر خيرك። ብጣዕሚ ፅቡቅ። ናይ መወዳእታ፣ ኦኬ ኣሚኖ፣ ናይ መወዳእታ ፍሽኽ ከብለኩም። ሓወይ ኢንጂነር ፍስሃየ ዓንተቦይ ብ5 ደቂቕ ተዛሪብካ ኢለ ዝቐፃዕክዎ ክኸፍታ እንከሎን ዘረብኡ እንታይ ኢሉ መስለኩም? ስእሊ ናይ ጎይትኦም ምስ ርኤኹ ናብዚኣስ ክተርፍ የብለይን ኢሉ። ዳሕራይ ኣነ ከዓ እንታይ ሓሳብ ኣትዩኒ፣ ድሕሪ ሕጂ ስእለይ ጠጠቂዖም እንተ ደኣ ኣድቨርት ክገብሩ ኮይኖም እሞ ከኽፍል ክጅምር እምበ ኢለ እሞ እዚኣ ፍሽኽ ከብለኩም። ካብኡ ተረፈ ወኣነ እውን ጥራሕ ሓንቲ ላትኒ ጎይትኦም። ኦኬ። ንሸምሰዲን ዕድል ሂብካዮ ነርካ እንተዘይትኸውን በትሪ ኣልዒሉ ኣብ ለንደን ኣብቲ ስትሪት ምፈተሸካ ነይሩ። ሓቅኻ፣ ሓቅኻ። أنا مش عنيف، أنا مش عنيف، ما عندي العنف، ما أؤمن بالعنف. لا، لا، معلش، عشان نضحك يعني. واثق ما كان قالها. ሓወይ እስማዒል ከይዱ ደኣ ከይከውን እምበር ርእየ ኣለኹን። ከይዱ፣ ከይዱ። ብዓፋር ገይረ ኣኒና ምበልክዎ ነይረ። ላእኖ ደንከል እናናፈቕኩ በዓል እስማዒል ክርኢ ከለኹ። ካብኡ ተረፈ ዘረባ ከየብዛሕኩ ብጣዕሚ ብጣዕሚ ምኡዝ ዝኾነ ምሸት። Thank you. ሰላም ሕደሩ። Thank you ዮሃንስ። ደሓን ሕደር። Thank you ኣሚን። ብጣዕሚ thank you. Good night. Thank you. تسلموا. Good night, everybody. Good job. Good night. Bye. ኣዲ ኣሚና, good night. Good night, everybody. Thank you. Good night. Bye. Good night. የቐንየልና።